Thank
Ate
ነቢቶሙ ለነቢያት ሞለ ተስብከቶሙ ለሐዋርያት እሞሙ ለሰማዕት ወለቶሙ ለመላእክት ይደሉ ክብረ ስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ አሜን።
ሰላም ለስልጅ ዘየድም ለንጻ የአዲ ሰላም ወለስለ ወልድጅ አክሊለ ዘቤቱ ተቤቱ ሰሪያ ولا سلوى اللي تسانو تسسب سنرياتو لا واريات سلام ويا ماريا ماي مرضنا تربي وديا مدعي دندو عالم عربت لسلك بملايك وتزال كرسو تزال ما يكون لك مريم تزال ناو كرتا يهدى Mariam sebetul tersengaja dalam ya sekolah ya.
ማርያም ዘኮንችን ሀጣንም ዘተስፋ ጾምና ንነፍሲ ስጋና ዝቅድስ ከምኡ ድማ ንሓጢኣትና ዝድምስስ ይግበረልና። ንብሎ ተነሳይና ብርሃነ ትንሣኤ እግዚአብሔር ሰላም የብፅሐና። ነፍሰ ገብሩ አቡነ ጴጥሮስ፣ አቡነ ጸገዛብን ጸገዛብ፣ ወልደ ፊልጶስን፣ ግብረ እግዚአብሔርን፣ ወለተ ትንሣኤ፣ ወለተ ገብርኤል፣ አክብኮ አብርሃምን እግዚአብሔር አምላክ ይምረና። አቡነ ዘበሰማያት ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንትመጻእ በሥርዓተ ወጻመረ ማርቆስ ሐዋርያ እመካነ መልክዓ ዘምሳሌ ወልድ መብርሃን ሊቃነ ጳጳሳት ክቡራን መጋቢያነ ምስጢር ወጣና ሃይማኖት ዘትናገሩ ሙስና ማርያም ዘብረ ቦዋ ምትናገሩም በራእይ ቦዋ ምትናገሩም በሕልም ቦዋ ምትናገሩም በገሃድ እሎም አባ አብርሃም አባ ማርቆስ አባ ማቴዎስ ባራነ መንክራት ወዜና ነገሮም ሳለሱ ሰሳይ በጣም ያለስነ ማርያም ዘከመ ተናገሮም ራገቶም ወዘከመ ገብረት ሎም ተአምራቶ መንክራት ወመጽሐፈ ሥርዓቶ መስተተርጎመት ነገር አለቢ ለገደሜራ ጋዜጡ አለበባሰትና አባ ሚካኤል አባ ገብርኤል ኤጲስቆጶስና አባ ዮሐንስ እምአበ ወሶ ሰብሔር አብያ ጋዜጦ በሰለስቱ ዓመት በመዋዕሉ ለንጉሥነ እስራኤል ኮሰተ ሰሜ ኮንስታንቲኖስ እምአበ ነግሠ በሰባቱ ዓመት በመጽሐፈ ሥርዓቶ ከመ ሲብሎ ኩሉ ሰንበተ ወለደ ስምዑ ወኩሉ በዓላት ያርዝትነ ማርያም ኢያሱ አንበተ ተአምሪሃ ለዝትነ ማርያም ወስተ ኩለን አብያተ ክርስቲያናት አብይ ክብሮ ብዙ ትእሴት እስመ ክብርት እግዝእትነ ማርያም ወአልቦ ዘይከብር እምኔአታት እግዚአብሔር ወአልቦ ዘከመ ኢያብጡ ለአንበተ ተአምሪሃ ለዝትነ ማርያም በኩሉ ሰንበተ ወኩሉ በዓላት ያርዝትነ ማርያም በዓላት ያሳጋዝብእቱ አመ ሰብኡ ለነሐሴ ቅጽረተ አዋመ አስሩ ወሰለሱ ፍልሰተ ሥጋ እስከ ዕስራ ወአሚሩ ሰለሰ መዋዕለ ይጎር መዋዕለ ከመ ትንሣኤ ወልዳ አመ አስሩ ለመስከረም በዓለ ስዕላ ለእግዝእትነ ማርያም ሀገረ ሰደንያ
ሀበ መካነ መሪና ወኢትስል ትመስል ልብሰ ሥጋውያን ሰለስተ እምኔያ እስራው አሚሩ እስራው አሚሩ ለዝወር አመስራው አሚሩ ለጥቅብ ወአመስድሱ ለዛርባታ ወሰደው ለቁስቋም አመስራው አሚሩ በዘርየ ዘካርያስ ተቋማ አይቶት አመስልሱ ለታኅሳስ ባይታ ወሰቤተ መቅደስ አመስራው አሚሩ ለዝወር ወአመስራ ወሶኒው ለዘገብረ በዓለ ለእክሴ ወሰጲስ ቆጶስ ወሰብ አባለ ላቲ በዛቲ ለተራበጦ ልብሰ ዘይተ ገብረ በደሰብ ወመንበሪ ዘይነብር የሆ ካለ አመስራ ወሰሙ የነው አመስራ ወደሱ በዘለለቶ ለምናይነ በዝወር አመስራው አሚሩ ለጥርፍታ ወአመስራ አማስሩ ወሰልሱ ለካለ ዘሃባ ወልዳ ኪዳነ ምሕረት ለዘገብረ ተስካራ ወለዘጽዋ እስማ ወአመስራው አሚሩ ለዝወር ወአመስራው አሚሩ ለመጋቢት ወአመስራ ወደሱ በዘሰሰቶ ለምናይነ በዝወር አመስራ አሚሩ ለሚያዝያ አሚሩ ለግንቦት ልደታ ቦእለ ይቤሉ አማስሩ ለመስከረም ልደታ ወለነሰን ልጥይቆ በከማራ ወይን ሊቃውንት አሚሩ ለግንቦት ልደታ እስራው አሚሩ ለዝወር ይትጋቡ በምድረ ግብፅ ቤተ ክርስቲያን እንደተሰሚ ደብረ ምጥማቅ ወይ መሰው ምዝራቅ ወምዕራብ ሰሜን ወደቡብ ኩሉ አህጉር ወይ ጣየን እየበደባትሮ አመታት ወበሰቃሎ አጎብሮ የህዝቡ ገቢረ ባላለ ድንግል አመስራው አሚሩ እስከ እስራ ወሐሙሱ አብይ ክብሮ አብይ ፍስሐ ወድንግል ላስተሪዮ ለዝንቱ ሐሙስ መዋዕል ዘንበለ ስርዓት ምስለ መላእክት ጻድቃን ወሰማዕት ምስለ ተመላት ወክርስቲያን የዋጋሃደ ወይገብሩ አላው አብይ ፍስሐ ወአብይ ክብሮ አመስራው አሚሩ ወአመስራ ወሰኒው ወአመስራ ወሰሉሱ መስለሆን አመስራ ወረቡ ባታ ወሰለበረ ግብጽ አብይ በዓል አመስራ ወሐሙሱ ዘተከለ ወልዳ አብዝረይ ውሳነ ወይስ የማህበረ ዝወራ ለስበቃ ሶሙ ለሰኔ በዛንካ ወላ ማይ ኮክን ወኮነ ፈወሰለ ወያን ወአመስራሁ ለሰኔ ወተጋባ ሐዋላ ወዘወረዶ ወንጣነ ጸሬታ አመስራው አሚር ቅዳሴ ቤታ ወአመስራው አሚር ለሐምሌ ወኮና ኩሎ ማራብ ያለው ዘነ ቅድስት በክሊያ ማራብ ላይ ታማ ሰላሳ ስላሴ ወያክብሮ ለላቱ አላከም እቡስን በተይ ጎር ወተና ወይምንተኒ ማበስ ካመት ወስከራለ ወበእላንቱ ባላ ተግዝዝነ ቅድስት ድንግል በክልኤ ማርያም ላይ ታምናው ወኩሉ ሰንበት በጻሕፈ ቤተ ክርስቲያን ለሰሚያተ አምር ያለ ድንግል አጎት ሊቃነ ጳጳሳት እላክለን ዘኩረተ ስመው እመይ እደው አነል እመይ ከሎም ደው ምክንያት ወኩሉ ነገር ነውረ ሥጋ ወኩሉ ግብር ዘይከልበው ያው ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምር ያለ ዘይነበብ ተባረከው ግዝእትነ ማርያም እመይ እደው እመይ አነስ በእላንቱ ባላ ተግዝዝነ ቅድስት ድንግል በክልኤ ማርያም ላይ ታምናው ሰንበሪካው እድ ዋነዞ ቤተ ክርስቲያን ወንደረ ሰሜን ቅኔ ሰላም ያውሱ ሰርጋዋት ይሆሙ ሰርገዋል ከወብረኑ ዳዊ ይሆሙ ወማሳብ ይሆሙ ወምሳውድ ይሆሙ ማሳን ይሆሙ ማለስት ይሆሙ ወባቱ አንስ ሰገድ በባለ ሰመ ከመ ነገረ ጳውሎስ ወይደለው አስጋቢ ወነልና ወደ ሰሚያታ አምር ያለ ማርያም ወይ ብናቢዩ አርሞ አልቦ ዘይታ ወደ ጽራቀይ ወዘደት መነቢሮ ይስማ ወንቅናን ወደ ታምር ያለ ዝትነ ማርያም ይባርከነ ሰላም ያርብ ምስራቅ ምዕራብ ሰሜን ወደ ደቡብ ወመንፈስ ቅዱስ አሐዱ አምላክ በስመ አብ ወወልድ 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 ወመንፈስ ቅዱስ አሐዱ አምላክ ተባረክ። ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ
ቅድስት ድንግል ዘተሰቅሎን የእግዚአብሔር ቃል ዘወፃ እምኔኪ ተበስዮ እግዝእትየ ማርያም ዘወፃ እምኔኪ ኖላዊ ዘበአማን ዘአስሎ በድግሉ ወሰወረከ ወሰሮ ዲዮ መድገፉ ተበስዮ እግዝእትየ ማርያም ድንግል ዘቢኪ ተበትከ ማእሰረ ሔዋን ወሐሚም ተቀደማ እግዚአብሔር ወሰነ ተበስዮ እግዝእትየ ድንግል ማርያም በዘቅድስት ተበጽሐ እግዚአብሔር ዘይጽያን ዲዮ ደመና ብሩ ወባው ስሪ ተበስዮ እግዝእትየ ማርያም ድንግል ዘአስርያም ለእግዚአብሔር ቃል ያረበ ቅዱሳኒሁ ተበስዮ እግዝእትየ ማርያም ድንግል ዘሰምረ እግዚአብሔር ይተወለድ እምኔኪ ቃል ዘንሰግሎቱ ሙሳቡ መንፈስ ቅዱስ ተበስዮ እግዝእትየ ማርያም እሙ አንቲ ለዘሐዋርያው አነ ተበስዮ እግዝእትየ ማርያም ድንግል ዘወለኪ ለአሞን የዘአከ ማኅተመ ድንግልና ኪን በለሙስና ለደረደሩ ሰላም ለኪ እግዝእትየ ማርያም ድንግል ዘወለኪ አምላከ እንዘ ኢይትከሰሮ ሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል ዘወለኪ ንጉሠ እንዘ ኢይትረአሁ ወእንዘ ይትወለድ እምአንቀጸ ማኅፀን ድንግልና ወተሰመይከ እምአመተ በዕለተ ብርሃነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ጸልዪ ወሰአሊ ለነ ምሕረተ ወፍቅር ወልድኪ ከመ ይስሕበነ ኃጣውኢነ ተአምሪሃ ለእግዝእትነ ማርያም ድንግል ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወላሂ ያህሉ ምስለ አግብርቲሁ ወአማቲሁ አቡነ ጴጥሮስ አቡነ ጸገዛ ወልደ ፊልጶስ ገብረ እግዚአብሔር ወለተ ትንሣኤ ወለተ ገብርኤል ምስለ ኩነ ሕዝበ ክርስቲያን ወይቀበላ ገደት ዘመጥራ ዓለም ዓለም ወንዘ ሀለወት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ ፍቁር ወልዳ ወዮሴፍ ወሰሎሜ ውስተ ሀቅለ ገዳም እንተ መንገደ ሰሜና ወምዕራብሃ ለብሔረ አጋዚ መጻ ገብርኤል መልአክ ወተአምሆሙ ወምስሌሁ ስድስቱ አናብስት ዘሃለው ቀዲሙ ምስሌሆሙ ለእሉ ጻድቃን ውስተ ብሔረ ግብጽ ወሰገዱ በቅድሚሆሙ ወይቤ ገብርኤል ሊቀ መላእክት ተንሥኡ እንተ ወሁር ሀበ አዘዘ እግዚአብሔር ወነገሮሙ ሀበ ያዕውሩ ወመርሖሙ ወእምዝ ተንሥኡ እምየ ወሆሩ እልይ ስድስቱ አናብስት ያዕውሩ መንገደ ቀዳም ወድኅር ወእንተ መንገደ የማንሂ ወጽግ ወእሙንትሂ አለው በማእከል ወሕፃንኒ ይሐውር በእግሩ ይዞ ሰልፈ ዘበልጻ ለእሙ ሰነ ሰኪረ አንቃደው ሀበሙ ወበከየ ከመ ትጹር ወሶቢሃ አንሰቶ አይረቀቶ እሙ በደዊሃ ወአቀፈቶ ወአዘለቶ በዘባና ወሆሩ ፍኖቶሙ ወእንድኅረ ዳተ መዋዕል እንዘ ያዕውዱ መራሕብተ ሀገር በጽሑ ውስተ ድንጋጌ ባሕር ዘፈለገ ግዮን ወበህየ ጸሎቶ አይጋሪሁ ክልኤተ ለፍቁር ወልዳ በማየ ባሕር እንተ ፈለገ ግዮን ወሰበተ ከወፀረ ገሪሁ ለሕፃን ውስተ ቀላይ ዘእንበለ ይትሐወስ ምስለ ማይ ሰፈፈ ዲበ ባሕር ወኮነ ከመ አንበር ወአይደዎሙ ፈለገ ግዮን ወዝውእቱ ቀዳሚየ ተአምር ዘገብረ እግዚእነ እንዘ ነሥአ ሥጋን ቅድስት ድንግል ማርያም ወተወልደ ዘእንበጽርሐ ብእሲት ጊዜ ተሰደዱ ብሔረ አጋዚ ወከማሁ ለእነኒ ያድኅነነ እምባሕረ እሳት ወያብአነ ውስተ መንግሥቱ ሰማያዊት በጸሎታ ወበስእለታ ለወላዲቱ ድንግል ማርያም በክልኤ ወይስሕበነ ኃጣውኢነ በእቤስ ኃይሉ ወምሕረቱ ለቱ ክብር ወስብሐት እስከ ለዓለመ ዓለም ጸሎታ ወበረከታ ያህሉ ምስለ ኩልነ ሕዝበ ክርስቲያን ለዓለመ
كل عالم معنا بركتنا فينا الصوصا كل يغفرنا صلاتنا أننا تعبنا كبرنا صونا بس يا وسنا ورنا أدبر سنة سنة مزرعة أبدا أو نبيت أو نتكازا بس قبل إجابة ولا تنسى ولا تقبل نفسهم عالم سمو ولا سمعت سمو آمين أول لازم سمعت
እግዚአብሔር ያሉ ለጉልግ ምስለ አቡነ ጴጥሮስ አቡነ ጸገዘአብ ወልደ ፊልጶስ ገብረ እግዚአብሔር ወለተ ትንሣኤ ወለተ ገብርኤል ነዛቸው አርባዕተ ወትገነዙ አበዘነስፋ ሚክሮን ስማቶ ሰማዕቱና ሰና ለብሶም ሳብራም ሳቅኒ ያዕቆብ ነብረና አሜን አቡነ ዘበሰማያት ይበል።
ይካወይ ዝረግዲነው አምላክነው መድኃኒት ቅዱሳን ሊቀ ካህናት ሠራያት ያለው ተምሳሌ አወሳሙ ቀሬን ሳዘዋሙ ስልጣን አሁን ያወሪያት አሁን ካህናት ሠራያት ያለው በንጹ እስራኤል ማታ ተቁም ዘወርኩም ለይባምራው ያምራው በሱሉታ በከል ኩሉ ሰኩም እስከዚህ አበው የካህናት አበው የዲያቆናት አብቶ አይማት በበስሙኩም ሁሉ ታኑ ታነ ይረሲን ሁሉን ምንስማት ቢኦ ማር ንጉስ ወሐሰብ ኩሉ ዘግዜ ወናው የቀስ በቀረት ከቅድስ ወዛለ ተስሪት በመዝክሮን ከውዱ በእንተ ዝስና ማርያም ድንግል አምላክ ድንግል 10 ሰዓት እግዚኦ መሐረነ ክርስቶስ
ወሰቢሃ ይቤሎሙ እግዚእነ ኢየሱስ ክርስቶስ ለአርዳኢሁ ቁጥዓን እሙንቱ እለ ይአምኑ ብየ እስመ በየማንየ ይቀውሙ በዕለተ ፍዳ ቁጥዓን እሙንቱ እለ ይአምኑ ብየ እስመ ይቀውሙ ክርስቶሙ ምስሌሆሙ ኦ አርዳኢየ ቁጥዓን እሙንቱ እለ ይአምኑ ብየ እስመ ይነብሩ ምስለ ተድላ ምስለ አብርሃም ይስሐቅ ያዕቆብ ቁጥዓን እሙንቱ እለ ይአምኑ ብየ እስመ በጾሙ ይበርህ ከመ ብርሃነ ፀሐይ አመ ዕለተ ፍዳ ቁጥዓን እለ አዝለፉ ትዕግሥቶሙ በእንቲአየ ቁጥዓን በይጼሎሙ ወይተርፉ ኀቤሆሙ ወላዕለ አበዊሆሙ በእንተ ሃይማኖትየ ቁጥዓን እለ ተጸፍሑ ወጾሙ ወመላቲሆሙ በእንተ ስምየ ቁጥዓን እለ ቀሰፍዎሙ በእንተ ሃይማኖትየ ቁጥዓን እለ ተቀትሉ በእንተ ስምየ ቁጥዓን እለ አመፁዎሙ በእንተ ሃይማኖትየ ከመአነ ውሩይ ምስለ መለኮትየ ቁጥዓን እለ ተጸፍዎሙ በእንተ ርእስነ ሃይማኖትየ ቁጥዓን እለ የእሱቡ ለአሊሆሙ በእንቲአየ ቁጥዓን እለ አንበዩ ርእሶሙ በእንተ አፍቅሮቶሙ ኪያየ ቁጥዓን እለ ኢይሰይጡ በወርቅ ወብሩር ከመሃበ ነገሥት ወመኳንንት ጸኒዖሙ በሃይማኖትየ ርትዕት ቁጥዓን እለ ይሴሰዩ ለአኀዊሆሙ ነዳያን ቃላብ ቅዱስ ይቀድሰና ቃላብ ቁልክ ይባርከና ባብ ነፍሰ ሙታን አብዙ አማት አቡነ ጴጥሮስ ወልደ ፊልጶስ ሁሉም ሰማዕታት አቡነ ዘበሰማያት
أحد وجهه الله من حنا يسكر نام نبيت سخاكم يا خاب السيزا كوفي خام بتساني كان ساي يسير أفريقيا كتبوا عن نافنا يقولون يوم نفتح من سيسمين نافا كيف كاي هم بلي أسر كاي أرسم يستفاد كي أرسم متأثر كاي من أمسمات استفاد كاي وقاون يو كاي ونسخيها صوت عن استبارة كلهم بسمو قاعد نفس كريستيان استفاد كي نسان وصل يكونوا هذا المدنيان صوم بعد وقاعد بعرفان تلوهم تلبدلكو وكويتا نزوم أقول كنت خابطة أحواتين أحتين أسمعين حلوهم جماعة النوم ومقامي حتى أتني مدنيان تفنكو من عين عن تباريخها فتحني بعض سلس قدس أول نفس قدس استفاد من الزادة حتى أنت مدنيان تفنكو بعين قام باريخها استفاد فيه خنو ومعارف عاموز محرات المكرسة نزوم كالزابير عم لقنا حالي حتيات التاريخ ما يسقطنا عن استنبارات نسوها نسوها تقبل هذا لم يوجد برهانك أبراهام لهم أو كويتا كل حتياتهم ونحر قبلهم الصخر ومكرسة يقاموا وزائر أمرنا بعد زي محرات معارف تدرها محرات تدرها صادق معي مباركة حتى الناس ريبين كل صوتنا الاستنبارات كابدل كامل نحن وكويتا بالزهر بصراحة بأن حسب كلنا أخذ تبدلنا كلجنا سرينا نحسينا يغلب لنا زابير الله استقلوا مفكرة النقاب وكويتا استفتحنا نصعد وطنا دورنا نقول لوز وقف فتحي حتى تنين زقوم معي ناقل كذا خاون فتحني وكويتا مسألة كان باباسنا باسيليوس ذكر نوجك باباسنا أبام باولوس ذكر وأملاخنا بزح عمتان نبوي زمانات نسلك مسلم الحد ولا وكويتا مذكرك زابير راح حكرنا ذكر بسرك مسلم الحد وصورون صلاتهم كتير كهذا وكويتا اللي كان باباساتني كيس باباساتن كسر سجابنا بنسسين نزامران جنا كل باباساتن بداي توارن زي ولا زحمات تصوتن عن استنعارات الحصانات أبزار تسبيت فسان قيم زلوا حزبها كلهم ذكر بأمنية الرصاصات معين أبزار حد أبصدروا أبن بيتروس أبن سكزار فيليبوس نور زابير ولا تنسى ولا تجبريل هو يتابعون حيوانات سنعند موت عبدتنا أحواتنا أحدنا ذكرهم نفسهم مسافر من إسحاق يقول من بنانا مكاب بدل مركب مكاب كحدة كاب بدل من محاد نحو مقاسن أهدئنا بحدة رقصة مس كحد لو التعامل مس أرجع ومس نصبر علينا وبيتات من حين اللب النسوة على هابورن هابنا كل ساعة كذا فتاتنا كل شيطان كافيتشك ساعة العالم تسينا من رحلنا وبيتات فعل كان بديت كان كل ساعة كنت ساعة سنا والناس كلهم كل ساعة عبد العام قصة سمعت عن صحابي وصحابنا وبيتنا يسوع كريستوس مسؤول مسلم كريستوس كان سلطان وذلك على كل ساعة العالم آمين جاري أمنا كداسنا يوارثنا قدسنا أو يسمع
እግዚአብሔር አምላክና በረከት ቁርባን አብየን ተቀበልከና ነው ውሽጢ መርከብና አብርሃምና ርእስን ባን እስራኤል አብንባ ፐርሜኖስን አብ ዓዲ ኦርነንን ቢያሳውን ቤተ መቅደስን ክልተ ሳንቲም ካብ መበለስ ተቀበልካ ከምኡውን ቅዱስንካ ዝቀርቡ ናይ ሓጢኣት ባርያካ መዋእ ቁርባንን ተቀበል በጃ ሓጢኣት ይኹን በዛ ዓለም እዚ እውን ዝመፅን ሰናይ ስጋን ፈልዮ ሎም ቅዱሳን ዘላለም ዓለም ኣሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ናብ ቃና ናይ ዘገልግላት ፀዋዕካና መርዓ ዝኸድካ እሞን ዝባረኽካ ሎም ነዚ ማይ እውን ናብ ወይኒ ዝለወጥካዮን ኣብ ቅድሚ ዝቐረበ ወይኒ ከምኡ ግበሮ ሕጂ እውን ባርኮን ኣንፀሓይን ቅዱሳን ንህልወት ነፍስናን ስጋናን መንፈስናን ይኹን። ብሩክ እግዚአብሔር አምላክነ ኀዜ ኩሉ ዓለም አምላክነ ብሩክ ወልድ ዋሕድ መንፈስ ቅዱስ ኢየሱስ ክርስቶስ አምላክነ ወብሩክ መንፈስ ቅዱስ ጰራቅሊጦስ መንጽሔ ወመንጽሔ ኩልነ ስብሐት ወክብር ለስሉስ ቅዱስ ይደሉ አብ ወመንፈስ ቅዱስ ጸልዩ አበዊየ ኀዊየ ዘላለ ወላዕለ ዝንቱ መስዋዕት ክርስቶስ ዝኾነ መለከት መለዘ የዓለም ዘጋራት መስዋዕትኻ ዝተቐበለ መስዋዕትኻ ይቀበለልካ ሰማያት አቡየ ቀሲስ ቅዱስ ገጸ ተዘከረነ እግዚአብሔር ንኽነልካ ይሓልዋ ምስኣትኻ ቁርባንካ መንፈስ ይቀበለልካ ጎይታ ተርሕመን ጎይታ ተርሕመን ስምዕ ብፍርሃት እግዚአብሔር አምላክና ዘለናዮ ብዙራት ንኹን كل
صورنا ردينا نحلونا نعجبنا تقبلنا الموت محبوبنا نسمعنا سرسات زياونا كسينا يوحدونا تقبل سيحدة زيان ورزمنا يودنا فتصم سلام حلونا كل زابير عمدنا لمنا Yeah.
نزي على قلوبنا حياتنا كعدو من يوزن كيوم عجونا تقدس الكسر كل زينة كنسر السرعو وزعنا قلتها وجعل معديها تسسر كل ما سمع وزعبوت عنك أصل وإذا سقطت أنت نجيبها الجغا ومكرس دمعت من تزوبرت كصوت المسلم ونطين عادين من انتهي من تلقون قال كان حولا بالمسوي حارس ويكرم زلو كل مؤمنات مما حولنا وقدم عاد كسرتنا كل ما صار حياتنا ورسلنا وبيتنا فريتنا بذكرى كبرتنا بسكتنا ذنبون كان نقاتل فيه بقبرهنا بمسرع ويكاب فتأت مسام تبدلنا كان عيسى بغم تفلت يغمه ولو من كرسب وإذا كل ترزنا حياتنا سريتها منا بعد خلنا عبسنا نسأل منا نغلط معهم تعيّر أبو بيتروس أبو سكاسا ولد فيليبوس دبرت أبيه ولد تساوي تجيبير وويدنا الله برحنا يذكر سسها خمو مسجانا نقرب كبرنا عنا نقرب لنا سماوات سبحانه رب قال السماء مسكون شعوب مسكون سلام كل سنة سلام عليكم زياوي وعلم على ذكرنا وحتى تسلم سلام لله لا تمنع سبحانه وتعالى من الولاء سما فزعنا من المسجد سبحانه وتعالى من الولاء زياوي رب وكرنا صدق سرعة كنا من الزمان من الولاء زياوي رب وزرنا قبضنا من الولاء زادوا رب وسمر ونعم وسمر زياوي من الولاء سبحانه أولئك الأولاد من الولاء زادوا سبعة نجم من زياوي كمنا وخمسة سبعينات من الولاء نزل الولاء حمال الغالب زي كل قامعون بيت كريستيانا قد تنسى يوم زياوي نبي سمنا عدو كمنا نزل كان وقاسا أبا مسجوس نديو سلام قاسا أبا باولوس من الولاء زياوي أنا نسلان كواتم كان حاضر كواتم فراتم نسام نسامكم صوم دمنا أتقبل وتوسعين من الولاء زياوي أرسل كتبناكم ونسلنا قارون صوم قرآن بسكر دياكرات من الولاء
እግዚአብሔር ሊትመቶም ጉጽም ትጋሃት ክቦም ደራጅ ያቁራትን አመት መጽሐፍትን መዘምራንን ልምናለሆና እግዚአብሔር ማነው ሰማይ ዛሬ ጸጋ መንፈስ ቅዱስ አብረን ያድልን ጻማን ተቀበላ በእንተወላትን ላሲብልን ልምናለሆና እግዚአብሔር አውጅና ክቡር እግዚአብሔር ሁሉ ያድርጉ ጾመው ለማቀበል ምንትናግር ልምናለሆና እግዚአብሔር አስብ ድርጉሶም ክቡር ድርጉሳ ሰባት ልምናለሆና በነዘና ሆነው ሁሉ እግዚአብሔር ፍጹም ሃይማኖት ክቡር ምንትዘዋያንን ልምናለሆና እግዚአብሔር ሰናይ ለኃጢአቱ ሰናይ አይከላልደት ክቡር በማህተም ቅዱስ ስላሴ ካህኑ ሙተሐደስ አመኪን ልምናለሆና እግዚአብሔር አሟሉ ዘሰላም ክቡር ምትመከራ አምላክ ሀገርና ልምናለሆና እግዚአብሔር ፍራቱ ጦሙን ክቡር ምትመካ ቅዱስ ስልጣን ልምናለሆና እግዚአብሔር ነው ዘመናው ሰወከ ድርማስ ይሽሽሽን ተዋቁ ከሐሰቡ ከሐዲቁ ወደላገን ልምናለሆና እግዚአብሔር መንገድ ማን ኮማው ለማህደር የማም ሰላም ኮርሶ ምትባህን ኢየሱስ ሰባት ልምናለሆና እግዚአብሔር ለላይነት ሲሰቡ ምትባቱ ስማት ልምናለሆና እግዚአብሔር ቆዚሙ ኮራጋቦ ምትዝራቱ ጉያት ልምናለሆና እግዚአብሔር ከማሰው ተቆጥተው ወደስራት ልምናለሆና እግዚአብሔር ለማገሮ ኮርሶ ምትመርሃት ልምናለሆና እግዚአብሔር ትርግስት ብረት መትቆም ወፍጹም አጋዛሞም ቆምሎ ምንትስ ተሰዱ ሰባት ልምናለሆና እግዚአብሔር በውጡ ፍጹም ምሕረቱ ጸጉ ሁሉ ከሎ ምትከማቱ ቢያት ልምናለሆና እግዚአብሔር አረፍቲ ወቶም ኩቦ ምንትንም ከቅዱስ ቤተክርስቲያን ሰባት ልምናለሆና እግዚአብሔር በደረቅ ሐሳብ ባቆጥበና ነው ተወይሱ ፍጹም ወደላ ቦታና ናሃታን ሐና ልምናለሆና እግዚአብሔር ዝናባዊ ድንዘዲዮ ስራ ከዚህም ዝናብ ልምናለሆና እግዚአብሔር አምላክ ሰው ስለሆነ አብሮ መከበል ባይራባት ልምናለሆና እግዚአብሔር እንግዲህ ለዘለዘለ ስለፍራስ ምትግረምትን ሁላም ጸሎት በመንፈስ ሰላም ፈነና ልምናለሆና ባር በመንፈስ ቅዱስ ተስ ለቢና ጸቁና ቢ በዝሆን ከመካ በዘለም ተጋጥና ማለት እንደናስ ወረዳ ሰሚዑ ተቀበል እግዚአብሔር አምላክና ሁላም ነው
كلون ويتنا أبلغنا نحن إيجاز كريستوس زبقنا زبنا زبنا توغن محلين ونحسن بسم الله عليهم بارزيامون كمتي هاولا كسو أولوس ولو ساتي حتى شمسالنا ويتنا زبنا وأنزي أولوس نفسا أغلاليا ولا فحمشتا كفول حالك سمت بسرنا بكريستوس ركب حرنات بحرنات من تقلنا بركريستوس حراوسينا إيو سلازي سنعون كم بحدث ورتعوا بارنات أيتقرنوا إنه أنا بأولوس نبركم عنه أنت تجازركم كريستوس قالوا كعيت أمكم ليو إتي زجزا زبلسا كعادة حجي بمولو كفسموا بوكم سبحان الله ما يسكر عنه نسخاتكم زوج حجي بمفسام تسألكم سليو كابريستوس تفريقهم يهم كابسأجا خاوسهم يهم إحنا قلنا نتحمل بس كل ستمسنا نسمع تكبير من حالنا بالناس البالنا كما أبكريستوس يوسف تنا عندنا إذا تقولي إسرائيل الناس البر
ግዝረት ኮነ ዘይግዝረት ጥቕሚ የብሉን ፅቡቅ ትገብሩ ነርኩም ሓቂ ክትእዘዝዋ ደኣ መን ዓገቶ ከይትእዘዝዋ ደኣ መን ዓገተኩም እዛ ምክሪ እዚኣ ካብቲ ዝፀዋዓኩም ኣምላኽ ኣይመፀትን እዚ ከዓ ሂደት ማይ ብሕዮቕ ንብዘሎ እቲ ብሕዮቕ የልክዖ እዩ ከም ዝበሃል እዩ ካልእ ርእቶ ከይህልወኩም ጎይታ እምነት ኣለኒ እቲ ዘዕገበረኩም ዘሎ ግና ዝኾነ ይኹን ንሱ ኩሉ ቅበል እዩ ገና ዝሰብኽ እንተዝህሉ ኣይመሳልዱን ነይሮም እቲ ዕንቅፋት ኮይኑ ዘሎ ናይ መስቀል ስብከት ከዓ መርገሰ ነይሩ እቶም ዝተገዘሩ እናበሉ ዘዕገርግሩኩም ዘለዉ እንተደለዩ ይሰለሙ ህይወት ብመንፈስ ቅዱስ ኣሕዋተይ ንስኻትኩም ሓደ ክትኮኑ ኢኹም ተፀዋዕኹም እንተኾነ ንሓንሕድኩም ዳ ብፍቕሪ ተገዝኡ እምበር እዚ ሓርነትኩም ብምክንያት ሓጢኣት ኣይትገበርዎ ከመይ ሕጊ ብምሉ ኣብቲ ንምፃይካ ከም ነብስካ ኣፍቅር ዝብል ትእዛዝ ተጠቕሊሉ ኣሎ ንሓድሕድኩም እንደተናቐቕፍኩም ተባልዓኹምን ግና ንሓድሕድኩም ከይትጣፉ ተጠንቀቑ ኣነ ግና ብመንፈስ ዝነበርኩ ትምኒት ስጋ ከዓ ኣይክትፍፅሙን ኢኹም እብለኩም ኣለኹ ከመይ ትምኒት ስጋ ምስ መንፈስ መፃርት እዩ መንፈስ ከዓ ምስ ትምኒት ስጋ መፃርት እዩ ስለዚ እቲ ትደልይዎም ምእንቲ ከይትገብሩ ክልቲኦም መፃርት እዮም በመንፈስ እንተተመርሐኩም ግና ሕጊ ንምፍፃም ግዱዳት ኣይኮንኩምን ግብሪ ስጋ ጉድ እዩ ንሱ ከዓ ንዝርና ርክሰት ዝርጋን ኣምልኾት ጣዖት ጥንቁልና ፀላኢ ፅልኢ ብእሲ ባእሲ ቅንኢ ቁጥዓ ገዛ ርእስኻ ምፍራው ምፍልላይ መናፍቅነት ቅንዓት ስኽራን ባይላ ከምዝኣመሰለ ካልኡን እዩ ከምቲ ኣቐዲመ ዝጠቐስኩኹም ዘጠንቀቕኹም እዞም ነዚ ከምዝኣመሰለ ዝገብሩ መንግስቲ ኣምላኽ ከምዘይወርስዎ ኣብለኩም ኣለዉ ፍረ መንፈስ ቅዱስ ግና ፍቕሪ ሓጎስ ሰላም ትዕግስቲ ልግሲ ሕያውነት እሙን ምዃን ለውሃት ርእስኻ ምክታዕ እዩ እቲ ከምዝኣመሰለ ዝፃረሮ ሕጊ የብሉን እቶም ናይ ክርስቶስ ዘኮኑ ከዓ ነቲ ስግኦም ምስ ናይ ፍትወትን ትምኒቱን ሰቂሎምዎ እዮም ብመንፈስ ህይወት ዝረኸብና እንተደኣ ኮይና ብመንፈስ ንነብር ንሓድሕድና ብምትሕርራቕን ብምናእሰሲ ውዳሴ ከንቱ ኣይንብለን በረኸት ናይ ኣፍቅርና ወዳሃትና ክርስቲያን ይሁን አሜን። መልእክት ያዕቆብ ምዕራፍ 5 ካብ 14 እስካብ ፍጻሜ ኣብ ማእኸልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይፀውዕ ንሳቶም ከዓ ንስም ጎይታ ዘይትናቐቡ ይጸልዩ እቲ ብእምነት ዝተገብረ ጸሎት ድማ ነቲ ሕሙም ክትሕወ እያ ጎይታዊ ከተንስኦ እዩ ሓጢኣት ገይሩ እንተኮይኑ እውን ክዕደገሉ እዩ እምበኣሲ ምእንቲ ክትሓውዩ ንሓድሕድኩም
ሓጢኣትኩም ተናዘዙ ምእንትን ሓደግኩም እውን ጸልዩ ጸሎት ጻድቕ ግብራ ብዙሕ ተስድጥ እያ ኤልያስ ከማና ሰብ እዩ ዝነበረ ዝናብ ከይዘንብ ጸሎት ገበረ 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነበን ከም ብሓዲሽ ድማ ጸለየ ሰማይ ከዓ ዝናብ ሃበ ምድሪ እውን ፍርያ ሃበ ኣቱም ኣሕዋተይ ሓደ ኻባኻትኩም ኣብ ሓቂ እንተረሓቐ ሓደኻ እንተመለሶ እቲ ንሓጥእ ካብ መንገዲ ጌርኩ ዝመልሶ ኣብ ዘለኣለማዊ ሞት ከም ዘድሓኖ ብዙሕ ሓጢኣት እውን ክሕደግ ከም ዝገበረ ይፍለጥ ኣቱም ኣሕዋተይ ዓለምን ትጎታን ለኩል ቤተክርስቲያን ቅድስት እንተ ጻረቃ ደንጃሆሙ ወባርክ ናላባዲተ መሬትከ ወአዚ ለዛቲ አጸደ ወይን ተሳለከ بسم يسوع حوي سنو خا ጴጥሮስ ዮሐንስን ታሳዒተ ሰዓት ግዜ ጸሎት ኣብ ቤት መቕደስ ይድይቡ ነበሩ ካብ ዝውለድ ጀሚሩ ዝለመሰ ሓደ ሰብኣይ ነበረ ካብቶም ኣብ ቤት መቕደስ ዝኣትዉ ምጽዋት ምእንቲ ክልምን ከዓ ፀይሮም ኣብ ተጽባሕ ኣብታ ጽብቕቲ ዝበሃላ ደገ ቤት መቕደስ ይቐምጥዎ ነበሩ እሱ ድማ ጴጥሮስን ዮሐንስን ኣብ ቤት መቕደስ ከእትውዎ ከለዉ ዝረኣዮም ክምጽኡ ትብሉ ለመኑ ጴጥሮስ ናብኡ ኣተኪሩ እናጠመተ ምስ ዮሐንስ ኮይኑ ናባና ጠምት በሎ ንሱ ከዓ ካብኣቶም ዮሐንስ ኮይኑ ካብኣቶም ገለ ዝረክብ መሲልዎ ኣተኪሩ ጠመቶም ጴጥሮስ ድማ ወርቅን ብሩርን የብለይን እቲ ዘለኒ ግና ይበካ ብስም ኢየሱስ ክርስቶስ ናዝራዊ ተንስእ እሞ ወኪል በሎ ብየማነይቲ ኢዱ ሒዙ ከዓ ኣተንስኦ ብኡኡ እውን ኣጋሩን ኣዒንቱን ጸንዐ ልዕሊሉ ከዓ ደው በለ እሞ ተዛወረ እናተዛወረ እውን እናተሰራሰረን ንኣምላኽ እናመስገነን ድማ ምስቶም ኣብ ቤት መቕደስ ምስኣቶም ኣብ ቤት መቕደስ ኣተወ ኩሎም እቶም ህዝቢ ድማ ክመላለስን ንኣምላኽ ከመስግንን ከሎ ረኣይዎ ንሱ እቲ ኣብታ ጽብቕቲ ትበሃል ኣብ ደገ ቤት መቕደስ ተቐሚጡ ምጽዋት ዝልምስ ዝነበረ ምዃኑ ምስ ፈለይዎ በቲ ኣብኡ ዝኾነ ነገር ተደነቑን ተገረሙ
ቅዱስ ጉባኤ ሐዋርያት የተዋሕዶ እግዚአብሔር ድህነት ምልምለት ቅዱስ ዘመላክ ቅዱስ ኩሉ ጊዜ ድንግል ዝኾንክ ወላዲተ አምላክ አደ ክርስቶስ ደስ ይበልኪ ሰስነና ጽርና ብፍቅሩ ተኸዳርግና ናይ ጽድቂ ብርሃን ዝኾንክ ክርስቶስ አምላክ ወለድክና ደስ ይበልኪ ሴትድንግል ነፍሰ ምሕረትና ክተብርና ሓጢአትና ክሓድግና ጎይታና ለምንና ማርያም ወቅዱስ ንጽሕት ወላዲተ አምላክ ደስ ይበልኪ ሓድግነቲ ደቂ ሰብ እትልምኒ ሓጢአት ክሓድግና ክርስቶስ ወድኽ ለምንና ሓቂ ንግስቲ ዝኾንኪ ኦ ንጽሕት ድንግል ደስ ይበልኪ ኦ ናይ ባህርና ጥምቀት ዝኾንኪ ደስ ይበልኪ ኦ ንኣማኑኤል ኣምላክ ወለድክና ደስ ይበልኪ ኣብ ክርስቶስ ኢየሱስ ናይ ብሓቂ መተዓረፊ ዝኾንኪ ምሕረት ገይሩ ሓጢአትና ምትኽሕድና ክትዝክርና ንምልካ ኣሎና
أنتم زي تسمعوا ويسمعوا ولكم سبطان عيتكم رئيا وأذانكم لسما وأذنكم أولى ندي جدون الناس معلم
ወንጌል ዮሐንስ ምዕራፍ 5 ከቁጥር 1 እስከ 5
بدحز دماني بعد أيهود كنا يسوس نبي يرسالم ديبه أبي يرسالم أبتقادك كواكي خاني بإبرايس بيت سايدا زبها لحمش تقبلا زلو قراي نبره أو نيتنا من وات زبايو بزحات حمومات عورات انكسات نحما لمسات يدقسو نبرو نحنسا ون ملأك زابين نتي قراي وريدو نتماي يناوتو نبره اتي كنتم وريدو أبتي استناوتو ماي زاتو خاب زلو حمام كله يحوي نبره سلاسان شمونتن حمز حمم حدا سبايكا أبو نبره يوسس دمان ودكي سمسر أيو نوح وان محمام فريتو كتحودو تدلي قابلو انتي حموكا وإذا ماي مستناوتن التخلاي زور جن سبيب بين حاني كساعد مصدماني كاد قديمني ورد إلو مدسل يوسس كاتنس محارات كاد كيد بلو إتي سواء وحوي عرضو البيدو كون كذا إذا ما عدت إتي سنبت نغرس لزون أيهون نتزحوي سواء لومي سنبس لزخنة عرض كتصور أي فكرة كان يبلو نسو بنا إتي زحوين إيو عراتي أبعلكا كيد زبلني إلو مدسلو نساتم كان إتي عرض كابعلكا كيد زبلكا سواء من إيو إلو حتى تبو أرتي ودا بزوح زيز بينا نبرا يسوس كان دحر إلو سلاز نبرا إذا زحوي سواء من مخانو أي فلتن الحرزي يسوس أبيت مقدس رخب أمه نهو حاويخا اللغة كابزيز قدر كي رخبتك مليسكا حتيات كي تكبر برو إتسرايكا كيدو إتي زحوي يسوس كبزوخا من أيهون نغرو سلاز بسنبر نز نگر إذا سلاز قبر أيهون يسوس صادروا كأسو يدودو نغرو يسوس كنا أبوي كساعدجي يعي الله أنا عي اللهم يلو ما بسلام سلازي سنبت بمسعارو تراي سيكونسي نعملاق دما أبوي بمبالو نرسو مس أملاق سلازع زما عراري كأطلو يدوليون أبارو شعو يوسوس كمزي إلو ما بسلام بحق بلاكم الله والدنة أبوز غبرو زراعي انت زي كونسي كابرو سو حنت نغرو كاخ غبراي كيرن ايو اتي اب غور زبل كله ودون يغبرو اب نود يقرا ايو نتي زغور زبل كله خاني يربيا ايو بسعاتكم انت كت نقو كاكاب زي عبي غبري غبر ايو اب موتات كمزه تنسهم حيوان كم زغورهم ولد دمانكم نتم زدلهم حيوان يغبرهم اب نحن أقوى فرد يوم تغنى كل فرد نورد أبو إذا كمتي أم نهار زخبرو غيرو خلو سمنتي كخبرو إيو إتي نورد زي خبرو نتيز لعقو هاون أي خبرو إيو بحق لكم الله إتي نقالي زسمى بتز لعقن نون زعم من نزل على الهيوات الله مسلم ما كرموت الهيوات يسكر برنا فرد عيك وتصحن إيو بول زعم نزل على الهيوات الله
تنافقنا سيدنا عليه الصلاة والسلام ويوم ودخل فتنا من عمل عنا يشكر كريسوس تفاها كسمع زبرغ سلام كان مدري مدعها ناي سماي مسراو تزاوي أسمع سراي مدرون سوا كل رسام قدام أنصحنا كل قيمتنا كل حسامين مضوارين بوتن كابتا مذكار كيون أرحنا أنصحنا خلنا منفس الساعة من يرحلنا خل الساعة وقوات كبرنا በቆይታና ኢየሱስ ክርስቶስ ምስጉን ለሙቱን ስመፈስ ክብርን ስልጣን ዘለቀሉ ቅዱሳን ዘላለማ አሜን። ጎይታናን መድኃኒናን ኢየሱስ ጎይታና መድኃኒናን ኢየሱስ ከሙታን ተንሥእ ነፍሰ ሰማያት ቅድመ ምዕራፉ ካብ መጽሐፍ ጌታን ሐዋርያት ዝነበሩ እዩ ፍቅሩን ምሕረቱን ምስ ርእሰ ሊቃነ ጳጳስና አባ ባስልዮስን ሁሉ ምስ ኩሎም ህዝበ ክርስቲያን ይኹን ዘለዓለመ ዓለም አሜን።
زودوا لቤተክርስቲያኑ ሁሉ ቅዱሳን መላእክትን ዝሬና ብርሃነ አብ ስለዘሎ ነብሱን ተመልከቱ ሰውነቱም አንሱ በደሉ ጸጥኩም አይዘክሩ ሐደቃም ሱጻይ ብغير ከሁሉ አስተውሉ እግዚአብሔር ይሪሙ ልቡናኩም አዕሉ ንግረብ ለመድኃኒተ ሕይወት ወቅድሳት
ወቢአከ ፈቃደ እስመ ፈቀድከ ኃይል ምስኻ ኢኻ ንኣሕዛብ ጸጋ ክናምሮ ንሰይ ዘረት ልብምን ንነስይ ተልዕልኒ እቤት ትሕተላን እናብረን ሃገርና ጻድቃናት ምስኻ ኢኻ ዝተሰዱ ተስፈሆም ንህዝቢ እውን መድሃኒኡ ብርሃን ፍጽም ወዲ ሕያው ኣምላክ ካብቲ ምስ ዝተዋህበ ዘይሕደግ ጸጋ አብርሃምና ትክክልትን ጽንዓትን እምነትን ጥበብን ዘይርቀን ኃይሊ ሃይማኖትን ዘይልወጥ ተስፋን ሃበና ትሑት ሰብነትና ናይ መንፈስ ኣእምሮ ካብ ጎይታ ንሕና ባሮትካ ኩሉ ግዜ ብቅንዕና ንጹሃን ክንከውን ኩሉ ህዝቡ እውን كمتان سكاها إذا عمل زيافر مدر وانبعد أبقى مدر غازو طرحا وستبلان كبرنا سلام كاسنا عدنا قبل زين عما سنة نقر زحص واللي بغون عدنا حيالة زبر بلاس كل ساعة كتشفة كرسيان كان زوكو واللي كون لك كرسيان سلامها وأملاكنا نرسوك ببسوهم كتس حيالة زبر سلام زحلوهم بغنا حيمات كويهم نزموتهم زعرفوا نساتا قدامنا أحواتنا أحدنا نعرف كرسوس أملاكنا أبي سالم سمعوا تصار وضعهم كلهم بعدان غربان كويني ميرون مراتي مدرجة مساحة النباتين وأفضل المقدس زحلي وبعدين كرسوس أملاكنا نعرف من مركب أبزم سنتاكي يمزلوا كلهم رهان حلقوا وأدلوا بهم ملك قسم من بركة مزور نسوات زعروا كلهم تقبلوا مستجن قصدنا كل أحد سوزنا معصر مستأثروا أبسلتنا مركوا نزلوا المرء من ذات نستحزن وأملاحنا حركات منه وأمرنا يذكر اسمه وخابط صليب لكزيه نصبره نزازنا كل عصماوي من استخلصت كله عين حاجاتنا ولا خوف ذكرا وبيتها وقال الحق الاستقام زمان نوزي ذلك أنا بقاسات بقاسات يدي قصات
ቀሳውስት ወዲያቆናት ወኩሎሙ ሰደርካ ከርሲ ተጠንሰ ካብሰው ከነ መንፈስ ቅዱስ ሙላዱን ተፈተ አባውን መከራ መስቀል ዘርከህቡ ንዛም ሕሙማን ምንት ክድህን መከራ መስቀል ተቀበለ አውስ
حديث العالم سداسي زوجين وقويت عبي يسوس النعم الذي مسكنا إذن غربك أبلنا وكل فترة النفس زرد كويت زي أما زين أخاي قبا نقدسنا ونبلع المستان أيكون زغربنا يوم من محرد نسأله مسالة نتفات زيكون سكبرنا أتين تايلان سجانا فوسي منفسنا والمسمعي قلنا هو قويت عملنا من تعبي سمك إنك زسم ركا يدنا كل كن رحيض حيني عبنا وقيت عباريام أبزل مقدسك أم وشتي مقارجة بسمك نستصحافنا نحن كل مغري موت طبعا أرحيق عبنا موت اسمع موت يدنجت قرأت من السنطة طلع يوني الرجس وناي تفعات من فاسير عاد كيسي يلقى زي من يرحى حلاوي من دابن معاتي هدا كنات أيربع دفع يقسط فتوطي وركي يدفقوا دخام يدفع حيني صحي من يزبي صحب حبالي صح يبل ما يزبي وعريات نزلوا كله يبتن وقيتا نعين تلقونا آخر يوم مسكانان كودسن كيسزكان عبدن أخابين خامو كنذكرن من فصبرهانها وكله زكزان كان إكزابير آود قالوا لكم سكاز زجالس كلهم فتصم اللهم صنعاتن آمني مدحان سكان زلو خاني حلو بحيل السان زمسكنو خان مستمع قالوا حيمانة أغني كل جزية فقال كان نزقور عليهن مبلة رداء نزختما تقبلهم لنعرف وبيتنا أنا مش كلهم قدسان كغفلي هابلنا نساتهم كم زسمروا فاخنس مرك حيل هابلنا
أبرهان سلازلخ أو تحتي زلو تحدد إخا معلم تعرف والتصور مسترن أو مسكر زجلس كان نسخايا كما خيا معارين قدوس من الله بروح للبين زغزور كاتعم أزان زغر ولكا حوارياتنا كا ستان زعبقا يوم بنت بدنان أملخنا ملحنا إيسوس كرسوس كل زحازي زاغير أملخنا إخام
وقيتا فارك دليتنا كل ساعة في السلم حبنا سمنا ونمس كلهم كل ساعة سماتنا من سمعت مسحافي وسحبنا وقيتانا إيسوس كريستوس مسلم مسلم فسكريس الله كل ساعة زل على العالم آمين.
Maria
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወዘወይን ከመት ያበጽሑ ወላዲነ እልወተ አሚና ሲሆን ዘይብል ወሰፍ ከመ አሐዱ ወወልድ ተዋህዶ ወአሐዱ ውእቱ ወልድ ቃል ዘውእቱ እግዚአብሔር አብ ተሰደወ ወኮነ ሰብአ ወልዱ ቃል ተተስሐ ምስለ ሥጋ አብ ከመይት ህላዌሁ ወትስብእት ሀበ መለኮት ወበእንደዚህ ናይት ድንግል በጥበብ ኖሮሙ ወንድል እስመ ቃል ከውእቱ እግዚአብሔር አብ በዘኢነአምር ወኢንግር ተናግሮቶ ርእስየ ስለ ዘቦቱ ነፍስ ዘበቢት ወለባዊት አሐደ ምስሌሁ ወተወልደ ብእሲቱ ወኮነ ከማነ ዘይትወለድ እምኔሁ በካለ ሰብ በፈቃደ ሥርዓቱ ሰምረ ይኩን ሰብአ ወይተሐተተ እምኔሁ ህላዌ መለኮቱ ወለእመኒ ዘዋረደ ሀበ አቀፈ ዚአነ ወበለሰ አርአያ ገብረ ከማሁ አድኅነኒሁ ህልው በልዕልና መለኮቱ ህላዌሁ ምክናሁ ወንሕነኒ ንብል በእንተ ቃል ውእቱ እግዚአብሔር አብ ኮነ አሐደ ምስለ ሥጋሁ ቅዱስ ዘቦቱ ነፍስ ለባዊት ወዘኢትነገር ወዘኢተአምር የተሰብሰበ ወይተመይጠ ወይተወለደ ለአምር አሐዱ ወልድ ወአሐዱ እግዚእ እምዘ አሐዱ ውእቱ ለይሁ እግዚአብሔር ወሰብእ አኮ ውእቱ አሐዱ ምስለ ካልእ አላ አሐዱ ውእቱ ባሕቲቱ ለሊሁ ህልው ወይገብር ዘንተ ወትክተ ብዙኃ ጊዜያት ይትናገ ከመ ሰብእ ዘከመ ሥርዓት ወብዙ ጊዜያት ከመ አምላክ ከመ ሥልጣን መለኮት ወንሕነኒ አዲ ንብል ዘንተ ወንስአል ወነአክል በጥበብ በእንተ ምሳሌ ምስጢራት ስርዓት ሥጋዌ እስመ ቃል ሰማያዊ ዘውእቱ እግዚአብሔር አብ ዘኮነ ሰብአ ወተሰደወ ይፈጠረ ሎቱ ውእተ ሥጋ ምጽዋት ህላዌሁ መለኮት አላ ነሣ እማርያም ድንግል ወእመ አኮ እፎን ኮነ ሰብአ ዘእንበለ ዳይሙ በነሲአሁ ሥጋ ለወለመያው ወተዋህዶቱ ወቱ ገብር በአርአያ ሰብእ በኅብረተ ክልኤቱ ህላውያን ወበአሐዱ ዘእንበለ ፍጥረት ወኢተተስሐ
ወላዴ ህዝበ ሥጋ ሥጋ ወወልድ ወአብ መለኮት ወለእመይት እግዚአብሔር ቃል ኮነ ሥጋ ወቃል ይሳሉ አምላክ ወወልድ ወአብ ሥጋ ወለእመይት እሴይ ረቱ ሥጋ በስራ ወበዝ ቢአዲ ይትነገር በብዙ ጊዜ የምንተዋቀው ወለእመኒ ዚቤ እስመ ክልኤቱ ላያት ህቡር አብ በከዊነ አሐዱ ላዮ ወእምኔ ተዋሕዶ እሴይ ይፈጽሙ በምግሊሁ ወይከፍሎ ለዋሕድ ዘይከፈል ከመ ዘረሴዮ ክልኤተ አምላክ ይብል ከመ ውእቱ አሐዱ ወልድ ዋሕድ በከመ ይቤሎ አበዊነ ከመ ካዘተሰግው አሐዱ ላዮ ውእቱ ቃል ወበአምጣነ ሚሄሊ በአልባሲነ ወንበይ በአዕይንቲነ ነሳቲነ አምሳለ ሥጋሁ ለዋሕድ ሁሉ እስመ ክልኤቱ ላያት ህቡር በተዋሕዶ አሐዱ መሲሕ ወበአሐዱ እግዚእ ወአሐዱ ወልድ ወአሐዱ ቃል እግዚአብሔር ዘኮነ ሰብአ ወተሰገወ እመ ሰይረት ለከ ይሜስል አምሳሊነ ለባለ እምሕያው እስመ ንሕነሰ ፍጡራን እምነፍስ ወሥጋ ወይንበይ ክልኤተ ለባሕርይ አሐደ ዘሥጋ ወአሐደ ዘነፍስ አላ አሐዱ ውእቱ እግዚእ በተዋሕዶቱ ክልኤቱ ወይትበሃሉ ክልኤተ እደወ በከዊነ እምክልኤቱ ለባሕርይ አላ አሐዱ ውእቱ ብእሲ ዘኮነ ነፍስ ዘሥጋ ወነፍስ ዘትነአምን ከመ እግዚእ ክርስቶስ አሐዱ ውእቱ ክልኤቱ ለባሕርይ እለይነሀብሩ በበክልኤቶሙ ወእምድኅረ ተዋሕዶ እሰይተፈትሕ ወሀሎሙ ይቤሉነ ተቃራያነ ሃይማኖት እምስአ ኮነ ኩለንተሁ አሐዱ ላዮ ዘኮነ ሰብአ ወፎ ፈጠረ ሥጋሁ ዘሥጋ ባሕቲቱ ወበእንተዝንቱ ነገረ ረከቡ ውስተ መላእክት ዘይብል በትንሣኤ ሙታን ተመይተ ሥጋሁ ንጹሕ ለመድኃኒነ ኀበ ህላዌ መለኮቱ እንከ ኮነ ለኵለንተሁ መለኮተ ወሊተ ይደልወኒ እክህብ ለከ በእንተ ኩሉ ዘይቤ ውእቱ ጳውሎስ ሐዋርያ በጽሑፍ ዘይቤት ይምህረነ ምክንያተ ሥጋሁ ለወልደ እግዚአብሔር ወአዲበ እስመ በእንተ ትካበ ሕግ ዘተክል በዝንቱ ሥጋ ፈለወ እግዚአብሔር ወወልድ በአርአያ ሥጋ ኃጢአት በእንተ ኃጢአት ወነጻ ለኃጢአት ውስተ ኩነኔ ሥጋሁ ከመ ይኩን ሥርዓተ ሕግ ርቱዐ ብለንነ እለይነሐምል በሥጋ አላ በመንፈስ ወካመ ይረስዮሙ ለደቂቁን ከመ ይሳተፉ በሥጋሁ ወደሙ ውእቱ ከመ ይሚጠው ኮነ ለእሙ ከመ ሞቱ ይስዓሩ ለመልአከ ሞት ዘውእቱ ሰይጣን ወያዕርፎሙ ለኵሎሙ ለይፈርህዎ ለሞት ወኵሉ ጊዜ ወያህርሞሙ ለለይሙቱ ድልዋን ለምክንያት ወለነሰ ኢነስኦ እመላእክት አላ እምድኅረ አብርሃም ነሣ ወበይነ ዝንቱ ርቱዕ ይመስለው ለአኀዊነ ወኵሉ ግብ ወንሕነሰ ንብል እስመ ፈአሊቦቱ ለአዳም አሰለ ህላዌሁ ወዘእጓለ እመሕያው ወቀኔ አልባሲነ ነቀልቃለ ፍትውት ዘሥጋ ወበእንተ ይኩን ቃለ እግዚአብሔር ሰብአ ከመ ያድኅነነ አላ እለ ይህልዎ ዲበ ምድር ወይሬስስ ሥጋሁ ለሰብእ ዘኮነ ለሙስና ወአፍቅሮቱ ፍትወታት ዚአሁ ሥጋ እስመ ሕይወት ወሕይወት ወሀበ ሕይወት ውእቱ ወአብጠለ ሙስና ዚአሁ ወገሠጸ ነቀልቃለ ህላዌ እንዘ ትከውን ለማፍቅሮ ፍትወታት ወአኮት ለእግዚአብሔር ዋሕድ አላ ውእቱ ስብእ ከመ ህልው በዘዚአሁ ወኵሉ ጊዜ ወሰማያት ይህሉ እልውት አዳም ዘእንበለጠሰ ይወርድ ቃሌነ ሙስና ዘምስለ ኃጢአት ወአመ ኮነ ሰብአ ኢተራከበ ምስለ ብእሲ በከመ ይቤ ንስጥሮስ አላ ነአምን ከመ ውእቱ ዘሰገወ ለበይናሁ ላዕሉ ዘአም አምላክ ወይላዌሁ በእንተዚ ይትበሃል ከመ ውእቱ ረሃበ ወጸብአ ወተክለ ወኵሎ ወሮመ ወተሐውከ ወተከዘ ወተወክፈ ሕማመ ዘአልቦ ደብረ ከመ ያስምር እለ ይሬእይዎ ከመ ውእቱ አምላክ ወሰ
وأمان وقبل بتعنيده وملوكه وتسويده وهو وأنساه ثاني وهو من كراته ومن تسكبه ومن إليه تمسكه ومدس أقوله الله وملوكات فما يكون فوق البيت ابن المتعامى يسلم ثلث الله ولم حبيب سبنا وهو سبحانه وتعالى لا ينسى القرآن واستغفار والمسكة وبدل اللي هو عديد أسعى وبيت السير القوة الحمد والأنبياء ويتوكل كل قوة إلى هذا ويسمى ويدهوى ويتراجع ويوصل بدون هذا كل أنه مستوى وأقوى الجمعة بدون على أقوى هذه الوين اسمه سنال زواهر يقول ويسبب بس هذا هو القول وبين سن يقول كما سمع نقول أنني سعاد يبني إلى كما ورد السبع سوى هذا هذه يهلك الكريم وقول سبع اسمه دون المعروم لكل صدر السقا ويتنين عمر ومن تنين أنه كما يبيع قول وصل السقا أملاك وإذا العالم اتخذهم كل دور على الأنبياء وأقول سنين يتباهى كما السقا بدرعه ومتها هذا الله ولو فرق وأقول الله أسوأ الدور كما يقول وإما أقول سنين كما يقول كما سمع إلى مرقته زي لو يقول ودور هذا الجبل الأرضي ومن عدل وإذبار كما شدات بينها وبين الله ولقر وإكاد بينها وبين الله تسبيله وكما يعصر كما يبين ويتولد ولقر كما هو عديد ويتولد من فكران عمل الله ولقر المسكاء فطور وجر وأذن وعديد يسوسهم الزينات لكن البروسيس على كل أسبوع ولا كل سنة تعبير ويشتغل بالسماء يتربى ولا اليوم قدوس إيمان ثاني وهذه ولا كل وتبين ويتوقف السن عام ملكوت إذا عام ممنوعه وهذا زاد وبين أبي عادي عام كمزوم ويقول قدوس هذه إيمان غير القدوس وأبوه موضوع أن هو هذا سيد الإسقاط استمرار التعليم وعلم هذا وذكر ذكر المعلم هذا من أهم الملائكة هو أنكر إيروس الإسقاط وقرطوس لمولود كلها مرض بدون يجي أقول كل الهرزان بهايمان الرجل يجسد المسؤول ذاتي ملائكة وزوجة النبوة يسافرون لكل يسافر بالبعض المسؤول وزوجة النبوة لكل الملائكة الملائكة وأستغفرهم بذبحكم لهم السعادة على وياك ونسأل لمسعب الملائكة وما سلموا اسم سوى نبأ ولا تستغفروا وموتوا ساعتين أتوا من نعم ورسولوا بها استغفر يوم هذا يوجد أن تقول الناس الأسطوس وكما يصحاب سبب اللي يجمع هو لتقديم ملك واشتدنا نفس مسحب الملائكة تتفاق أمنها أنت أكثي مسحب الملائكة وصنعها أنت أعمى سنوى على ويان ويان إنما تعبد اللاوين حقينا وأنفين لهم الملائكة أملاك وين وفاول سيئات الحيوة والعاد Episcopos, olá, Episcopos, سوى استدراء وانتظر كم مسافة ملك عملوا بعضهم ونسكي من العراويات وعيان وسوى عندك مسافة ملك تعبيده عمل ذكرت بالمعصوم كان حمد والجن والغير تهيئة ومسافة تعبيده حمد الشيعة
ولنسى وكل تعالويات ሃይማኖቱን ቅዱሳን ሆነው ጸሐፈ መጻሕፍት ይትቃረን ሃይማኖት እስቆረፉ ውስጥ ወለ ይትቃረን ፍቅራተ ወከንደር ሀበ ፍቅራትከ ተባሃች እንግል እግዚአብሔር ከመለእሙሩ ወሳሐዊነ እለሙንቱ መቃቲ ሃይማኖት እስከዚያ ሀይቅ ዘይሆን አው የህልው ብነ ከመድነ ተከዘበበት وتتناقضناه وتقعونه نسأله ينبوك ذنبه وكمنين فسألناه سنا ورسال أن تسلسله ونين يدية على الجن ويسكارن الوطن وقلوج له وطلع فلسل لفتن أكيد وضوه كمن تنقع وتسبح علينا وتسلل علينا መልእክት ዳግም ማህበዙ ጠቢብ አባ ጮሎ ሰባ
በሰላም ኢየሱስ ክርስቶስ ሰብሖ
ዘኩሉ ሰማዓን ነፍስና ካብ ፀጋ ካብ ፅገበት ሲኦጎይታ ንፁህ ልቢ ከጥረልና መክረስን ዝኾንካ ኩሉ ሰዓናትካ ዕብየት ከነስተውዕልን ኣምላኽ ንንዛ ነፍስና ስመራ ናትካ ስጋ ናትካ ደምን ዝተቐበልና ንዓና ንትሕታን ባሮትካ ዘይክንን ንፅሕልና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ ምስጋና ብሩኽን ምስጉኑን እዩ እሞ ሎሙን ኩሉ ሰዓን ዘለዓለም ዓለም ክብሪ ምስጋና
وبارك السلام أيها المسلمين የከበረ ቤተክርስቲያን ከታጥረጋ በደምከ ክቡር በሃይማኖት ከዚህ ነው መክመን ኢየሱስ ክርስቶስ ተዋይ ኩሉ ማደረ መንግስታት ወቋንት በዘመን ሰው ጻነ ወለጅ ቅዱሳን ለመጾ ወለ ተቃሙ ወለ ሰለይኩ ወለ ዛት ቤተክርስቲያን ሰላይኩም ስራቁ ወሰተይኩም ለበቁራ የዚህ ነው አምላክ ነው ለእነ ኢየሱስ ክርስቶስ ይሰይለኩም ኃጢአትኩም ለበረኩም አሜ ባይበሮ አወ አይበሮ በዛሬ ላይ ማርኩ ለምስክሩ በእንተስጋው ሰምረኮ በደሙ ለመልክ ሰዓት ኢየሱስ ክርስቶስ ወደ ጻወት ወልደዋይ ወልደ ማርያም ለሴት በድንግልና ወልደ ደስታ እትም ለዓለም ዓለም አሜን። ሰላም ይበረና ቤትና ሰላም ይመለሰና ንጾሞ ጾም ንጾሞ ቅድመት ይገበረና ነፍስ ገና ቅዱስ ናኃጢአትና መደምሰስ ይገበረና ለወለተ ሳይና ብርሃን ትንሣኤሁ እግዚአብሔር አምላክ ሰላም ይብጽሐና ለሰው ደብረ አማቲሁ ወል አቡነ ጳውሎስ አቡነ ጴጥሮስ አቡነ ጸገዛ ወልደ እግዚአብሔር ወለተ ትንሣኤ ወለተ ገብርኤል ይምሐል አብ አብርሃም እግዚአብሔር አምላክ ይምረና ሞታን ይምሐለና ወልድ ማን እግዚአብሔር ይዕቀበና አቡነ ዘበሰማያት ንበለ
በዛቲ ዕለት ሆነ ሰማይ ቅዱስ ቢላካርዮስ ቅዱስ ኤጲስቆጶስ ናይ ሃገረ አርሞንዮ ወነበረ ሊቀመንበር ሲኖዶስ ብዙኃ መዋዕለ እስከ ረስአ ودرس رسالات الصفات بالانتقال بالدرس التسيء وتمنيت بتهم الحضار وانت اجزأتنا مريم تنجل وتدور متحمين من تبعات النفسات واقرب اللي سبوه نفساتهم والاجزاء نفسات الزهاد ووزناتاتهم وحيوات وسبقنا موالي السدات ومن تبعين إلى حزب الكريستيان فتولى كميك أو دمو من تكزين يسوس ربطو سبحات وزازون لزبور مهارون وكما يسنور وسائي مملوت رجيت ونكرون ونكلهم وكما يمانتو إيرائي وجمورات قطو إمزي اسموئتو يفكر كميك أو دمو وبكي وكلهم وحزانو بأنت تفلت أوتهم ومنه ويبيلوه إن هتجك تهور أو أبونا لمنو هتجن بقول موتا ونهنا دي إن هتجك ونميت ونفسنا بانتعاك وسويت في الروم يترفوا هذا جوا وواتسام هذهم وهورا هو مكونين وقوم جميعه تأمنا بزين كريستوس لوتو سبعة وكنا كناني بزوها وبزهان كونوا يبلوا مها كرساك اسمع أنت عرقاوي وكمزيز علوا سألات بزوها كميزة الحجر ويبلون وكم يعسني لكم أنس وقت بهبوب ويتي لي رأيه كما يبلون من ترسايك وإذا بكرسنايا كما تكون سمايك ونيكهور تنسى وحول واستر عيون لما كنن وعزاز لما كنن كما يبتغوا لصوب السيف ونسوا في الهوات ومن كسميات ونسوا سكاو سير مهيمنان وكنزوا بسنايا كما يدنوا لإبسكوبوسات وأنبروا أبد بركته تهرم سنة العالم آمين سلام لك بلا كارلوس كهن بنتسي ونوت دراسي جرسان لتبكي كياك هاجر أرمان أتبايك تيروس أو درسون أمثال ويزا رسان كم ذاك يكل رسان ووزاتي إلا تذكر بعللتو لكزئين يسوس كريستوس لوتو سبعات تمكتنا معلم قدس تنبيل بسكاو سهلو وياتو حلو مسلنا العالم آمين سلام ابن لدتك مدمر مدقال سكات بتوم يسوس كريستوس من يعلم لبيا أنك هكزيو ولنفسية أدام لسكاية سي أحازو دكام በስመ አብ ወወልድ ወመንፈስ ቅዱስ አሐዱ አምላክ አመት 32 የካቲት በዛቲ ዕለት ተስካሩ ለአባ ሚናስ ሊቀ ጳጳሳት ዘእስክንድርያ በረከቱ ያለው ሸመል ዓለም አሜን። ረከብኩ ማሕሌተ ኢዘካየ أذكر أيلاف من تصدق زلف لا نبلغ وكب زندتي مسحفة أنت رسيك زيوت سريك مبدأ بكوفة للأبو بولا ستشك نبيات بسام وولد سباكيان سماي بسكان لنكن أدي ومن قصات يران باركو بوعيسة مكان سكاركوي تجيك ونؤس سان اسحافو بكتيتاس ولذا هسحفو لزعنبغو ولذا تركمو بلسان حديث ولزم قالو بإذن منكس وسورة أمو مريم على كي كله البايس تبورا يمهرن يسوس كريستوس
ሰላም ለክሙ ጸንተው ሰማይ ተላለፍቱም ወዘይት ዕለት ነውያን ዓለም አንትሙ በብዙ ትዕግስት ሰአሉክ መፈጠሪ በኩሉ ሰዓት እንበልሳት ያነ ይንሳ ሞት ሰላም ለክሙ ጸድቀን ዛቲ ዕለት ኩልክሙ እዱ አንስተ በአስማቲክሙ ወሰነ ሰማይ ምድር አይበለስላሴ አንትሙ ትስክሩ በጸሎትክሙ በእንተ ማርያም እሞት ማፀን ክርስቶስ በሥጋሁ ወበደሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አይተ እግዚአብሔር ካህናት ተላቃን ምስል ዲያቆናት አቦላት አማት አዴራት ሰብፃት ምስል ሰላም ክርስቶስ ከሚቀድሙም ያለው አሜን ትሉ ለገዋዝ ሆነ እግዚአብሔር አምላክና ንዕኡ እትበቅዕ ክንፋስ ናብ ቤት ዘመን መጽእ ሕለናና አናቂሑ የጋርና አበጊሱ ናብ ቤት እዚ ናብ ቅዱስ ኮረኑ ነው መጽእ ስለዝበቃለ እግዚአብሔር አምላክ ክርስቶስ ያጽሐዩ እግዚአብሔር አምላክ በቸርነቱ በምህረቱ ስለጠመተና በምህረቱ ስለዝበጽሐና ኢና ናብ ቤት እዚ ንመጽእ ዘለና እሞ እግዚአብሔር አምላክ ቸርነትን ምህረትን ሕጅውን አይፈለየና እግዚአብሔር አምላክ እንተ ዘይፈቅዱ እግዚአብሔር አምላክ በቸርነቱ እንተ ዘይበጽሑ እግዚአብሔር አምላክ በምህረቱ እንተ ዘይዳህሲሱ ማንም ናብ ቤቱ ከአቱ ዘይኮነስ ቢሆን ንቅፅንሑን የብሉን ተክእሎ የብሉን ዘባለ ባውራራዊ እንዳይሉ እንሆ እግዚአብሔር አምላክ እንተ ዘይሃንስ ነሩስ እቶም ዝሃንጹ ነቶም ቤት ዝሃንጹስ ንኸንቱ ምህናጾም ንኸንቱ ምዃነን ነይሩ እቶም እግዚአብሔር አምላክ እንተ ዘይዕነዩ እቶም ሓለውቱን ንኸንቱ ምሕላዎም ንኸንቱ ምዃነን ነይሩ ነቢየ እግዚአብሔር አምላክ ኤርምያስ እውን እግዚአብሔር አምላክ ኩሉ ነገር ዝግበር ኣብ ቤት ማእሰርቲ ኣብ ቤት ብልዒ ኣብ ቤት መስተ ኣብ ቤት ምቕታል ኣብ ቤት ጽድቂ ኣብ ቤት ሓጢአት ኣብ ኩሉ ዝግበር ነገር ብዘይፍቃድ እግዚአብሔር አምላክ ዝግበር ዝኽእል ነገር የልዎን ኩሉ ኣብ ትሕቲኡን ኣብ ትሕቲ ቁፅፅሩን እዩ ንኩሉ ግን ንትምህርትና ንኩሉ ንተግሳጽና ንኩሉ ንዓና ነርአያን ንተምሳልን ንዓና ኩሉ ነገር ዝግበርና ምንታይ ኣብ ቤት እግዚአብሔር አምላክ መፂና መንግስቱ ንክንወርስ እዩ ካብ ሰማያ ሰማያት ክርስቶስ ወሪዱ ኣብ መንጎና ክርከብ እንከሎ እንታይ ይዕላሙ ነይሩ ንሕና ደቁ ናብ መንግስቱ ንክንድይብ እዩ ስለዚ ሎማዓንቲ ድማኒ እግዚአብሔር አምላክ ብዝበፅሓና እግዚአብሔር አምላክ ብዝከሰተልና እግዚአብሔር አምላክ ብዘዳለወልና እግዚአብሔር አምላክ ብዝፈቀደልና ኃይለ ቃል ናብ ቤትና ሒዝና ይንኸይድ ካብቲ ወንጌል ዝተነበረ ሎማዓንቲ ኣብ ቅዳሴ ካብ ውሽጢ ኃይለ ቃል ኣምፃቢልና ንነብስና ዝኸውን ትምህርቲ ሒዝና ናብ ቤትና ክንከይድ ኢና እሱ ድማ እንታይ እዩ ዝብል ይትአብስ ዳግመ ወእምዝ ዘይዓኪ እይከብታ ወንጌል ዮሐንስ ምዕራፍ 5 ኣብ ፍቅዲ 14 ዘሎ ኃይለ ቃል ኣልዒልና ንእሽተይ ናብ ቤትና ሒዝና ንከይድ ኢና ማለት እዩ ብድሕሪ ኢየሱስ ኣብ ቤት መቅደስ ረኸቦ እሞ እንሆ ሓዊኻ ኣለኻ ካብቲ ዝገድድ ከይረኽበካ
መሪስካ ሓጢአት ኣይትግበር ይበል መሪስካ ሓጢአት ኣይትግበር ካብዚ ዝዓቢ ካብዚ ዝነበርካዮ ሕማም ተፈዊስካ ኣለኻ እሞ ካብዚ ዝዓቢ ካብቲ ዝነበርካዮ ሕማም ዝዓቢ ካልእ ሕማም ከይረኽበካስ ዳግማይ እንታይ ትግበር ሓጢአት ኣይትግበር ዳግማይ እንታይ ትግበር ኣይትዓብስ ዳግማይ እንታይ ትግበር ኣብ ቅድሚ እግዚአብሔር በደለኛ ኮንካ እንታይ ትግበር ኣይትረኸብ ንሕና ደቂ ሰባት ኣብ ሂወትና እንገብሮ እንጓዓዞ ዝበፅሓና እንሰርሖ ስራሕ ብምሉእ ሓደ ግዜ ናይቲ እንገብሮ ሓጢአት እንገብር ከለና ሽዑ ዝኾነ ነገር ተገዲምና ናይቲ ዝገበርናዮ ሓጢአት ናቱ መብፃዕቲ ኮይኑ ዝስማዓና ሰባት ብዙሓት ኢና ካልኣይ ጀሚርካ ማለት እዩ እንታይ እዩ እቲ ንገብሮ ሓጢአት መልሱ ወይ ከዓ ኣምሳዩ እቲ ዝረኽበና ኣይኮነን ምክንያቱ እንተና ብሂወት ኣለና ኮይና እውን እቲ ሓጢአትና ናብ ሂወት ደው ከብለና ይኽእል ዶ ከፅንሐና ዶ ይኽእል ዶ ኢልና ክንሓስብ ይግባአና እዩ ስለዝኾነ ክርስቶስ እንታይ ኢልዎ እንሆ ሓዊኻ ኣለኻ እሞ ካብዚ ዝገድድ ሕማም ንኸይረኽበካ ደጊምካ ሓጢአት ኣይትግበር ዝበሎ እዚ ሃይለ ቃል እዚ ካብ ወንጌል ዮሃንስ ምዕራፍ 5 ካብ ፍቅሪ 1 ጀሚርና ዘሎ ሃይለ ቃል ከምቲ ዝተነበልና እንተራ ጀሚርና እንተራ ኣንቢብናዮ ኮይና ከምዚ ይብል ድሕሪ እዚ ድማ በዓል ኣይኮነ ኢየሱስ እውን ናብ ኢየሩሳሌም ደየበ ኣብ ኢየሩሳሌም ኣብ ተባሃለ ሕጊ ኣባጊዕ ብዕብራይስጥ ቤተሳይዳ ዝበሃል 5 ገበላ ዘሎ ቀላይ ነበረ ይብል ክርስቶስ በዓል ኣይሁድ ምስ ኣኸለ በዓል ኣይሁድ ምስ ቀረበ ናበይ ከይዱ ናብ ኢየሩሳሌም ናብ ቤተሳይዳ እንታይ ኢልዎ ኣብ ደገ ጥቓ ቤተ ኣባጊዕ ኣብ ዝሓለፈ ሰንበት ተባሂርና ነርና ዝሓለፈ ሰንበት እንታይ ነይሩ እንታይ ነይሩ ዝሓለፈ ሰንበት ዝክርና ኩላና ነርና እና ዝሓለፈ ሰንበት ምኩራብ ኣብ ምኩራብ ዝተማሃርናዮ ክርስቶስ እንታይ ገይሩ ክርስቶስ ካብ ቃና ዘገሊላ ምስ ሓለፈ ተብናበይ ንኸይድ ኢልና ነርና ዝሓለፈ ሰንበት ነቲ መርዓ ባሪኹ ናብ ኢየሩሳሌም ከይዱ ናብ ቤተ መቅደሱ ከይዱ ኢሉ ኣብ ቤተ መቅደሱ ምስ ከደ እንታይ ፀኒሕዎ እንታይ ፀኒሕዎ ኣባጊዕን ኣጣልን ረጋቢትን ዝሽቅጡን መሽረፍትን መደልዋን ሓዳን መሊኦም መፀኒሖሞ ንኩሉ ገምፂሉ ድማ ከም ዘባረሮም ተባሂርና ነርና እቲ ኣብ ቤተ መቅደስ ወይ ከዓ ኣብ ቤተ መቅደስ ኣባጊዕ ኩሉ ግዜ ዝነብርኦ እዩ እዚ እውን ናይ እግዚኣብሔር ኣምላኽ ፍቓድ እዩ ንምንታይ እዩ እግዚኣብሔር ኣምላኽ ንእስራኤላውያን እንታይ ኣዚዝዎም ነይሩ ኣብ ምድረ ግብፂ ከውፅኦም እንከሎ ንግብፃውያን ሓደ መቕፃዕቲ ናይ መወዳእታ መቕፃዕቲ ዝቐፅዖም እንተደኣ ነይሩ ኮይኑ ካብ ሰብ ክሳብ እንስሳ ካብቲ ዝዓበየ ክሳብ ዝደቐቐ ካብቲ ዝለዓለ ንጉስ ክሳብ ዝተሓተ ድኻ እንታይ ቀፂዕዎም በኽሪ ክሳብ እንዳ ንጉስ ዝኣክል ዋይታ ክሳብ ዝኸውን ኩሉ በኽርናቶም እንታይ ገበሮም ቀተሎም ቀዘፎም ምክንያቱ ነቶም እግዚኣብሔር ኣምላኽ ምሕረት ዝገበረሎም እስራኤላውያን ንዕኦም ንክሰድድ ፍቓደኛ ስለዘይነበረ ገበስ ይቕሬታ ፈርዖን ስጋባ ቤቱ ዝመፅእ እንታይ ገይርዎ በኽሪ ውላዶም ብኩሎም ቀዘፎም ክሳብ እንስሳ ከይተረፈ በኽሪ ናይ እንስሳ እንታይ ገበሮ ንኩሉ ቀዘፎም ንእስራኤላውያን ግን እንታይ ኢልዎም እንሆ ገንሸ በጊዕ ሓሊልኩም ካብቲ ዝሓረድኩም በጊዕ እንታይ ግበሩ ካብቲ ደም ኣብ ደገ ገዛኹም ኣብ ላዕልን ኣብ ክልተ ጎኑን ግበሩ ኢልዎም እዚ ድማ ናይ ትምህርተ መስቀል ምሳሌ እዩ እቲ ክርስቶስ እቲ ምሳሌ ናይ በጊዕ ናይ ክርስቶስ ምሳሌ ኮይኑ እቲ ደም ድማ ብደሙ ከም ስለጀወና ኮይኑ ንእስራኤላውያን ድማ እቲ ንግብፃውያን ዝቐዝፍ ዝነበረ መልኣክ ከሞት ነቲ ናይ ደም ናይ በጊዕ ምስራሕ ክረሩ ከሎ እንታይ ገብር ነይሩ ሰጊሩ ወይ ሓልም ነይሩ ስለዚ በዚ ዘተበጀኹም ኣውራ ዝኾነ በጊዕ ምቅም ዘይብሉ መስዋዕቲ በኽሪ መስዋዕቶም ናብይ ኣምፂእልዎም ካብ በኽሪ መስዋዕቲ ናይ እኽሪኹም በኽሪ መስዋዕቲ ካብ ናይ እንስሳኹም በኽሪ እንስሳ ናብይ ኣምፅኡ ናብ
قال እግዚአብሔር አምላክ መስዋዕት ተካውናንሱ ወላካ አብዲ በቁርን ከላትኩም እታአድ መስዋዕት ተካውን ስለዘይቀር ተራግበሉ መታአዲ እንዳይቆርቡ ከእንተሊወት በዓል ዋና ረቂ በዓል አዲ ብረጅዕ ገሩ ይበጀዎ ስለታአዲ በኪዕ ሒዙ በሆይ መስዋዕት ይቀርብ ስለዚህ አባብ ደጋ አባጊዕ ዝባል ዝነበረ ንኩሎም ወላቶም ሓጢያት ዝገብሩ ዝነበሩ አባጊዖም ሒዞም ናበይ መስገሩ ስሜት ሓጢያት ተኸደገሎም ናይ ምድራዊ ሓጢያት ተኸደገሎም በኪዕ ሒዞም ናበይ መስገሩ ናብ ኢየሩሳሌም ይኸዱ ነይሮም ኣብኣብ ዝፅዮን ድማኒ እንታይ ገብሩ ነይሮም የቐምጥዎም እሞ እቲ ካህን ሊቀ ካህናት ዝነበረ ድማ ይነፅገሎም ካብ ሓጢያቶም ድማ ይነፅሁ ነይሮም ስለዚ ክርስቶስ ናበይ ከይዱ ናብ ጥቃ ደጋ አባጊዕ ብዕብራይስጥ ድማ ቤተሳይዳ ዝበሃል 5 ገበላ ዘለዎ ቃላይ ነበረ አቡ ናይቲ ማይ ምንዋር ዝፅበይ ብዙሓት ሕሙማትን ዕጉራትን ሓንጓሳትን ልሙሳትን ይድቅሱ ነበሩ እዩ ከምዚ ሓለፈ ዝበላ መፅሓፍ ቅዱስ ከነንብብ እንከልና ክንርድኦ እንተላ ኮይና ክርስቶስ ስለ ጥቅሲ ስለ ምንባብ ኢልና ዘይኮና መፅሓፍ ቅዱስ አንቢብና የዝርዝር ክንብል ዘለና ክርስቶስ ናባና ናብ ምድሪ መፅእ እንከሎ እንታይ ይደሊ ወይ ከዓ እንታይ ክገብር ናብ ምድሪ መፅኡ ኣብቲ ዝገብሮ ዝነበረ ብኸመይ መፃልን ይኸይድ ነይሩ ንዓና እቲ ዝገብሮ ዝነበረ ኣብ ሂወትና ኣብ ናይ ምድሓን ናይ ሂወትና እንታይ ተረአ ኣለዎ ኢልና ኩሉ ግዜ ክንሓስብን ከነስተንትን ይግባአና እግዚኣብሔር ኣምላክ ነዚ ዝኸውን ሕልናን ኣእምሮን ይዓድለና أول لوكاس معرف كم شو عندك كم شو منتظر من تراحي لك على اليوم معرف كلته كان فقري شو عندك ساب شو منتظر وانجيل لوكاس زي مزعوانا كريستوس ليلة تزار كريستوس ولا يقول أمر ولي أمر العمى إنه بتزمانتي نقول كأسار كلنا نقول عزنا نتصحوا عزيزنا مو يوسف دما ناتاناتو ገሊላ እትባሃል ቦታ ካብኡ ስለዝነበረ ናብ ቤተልሔም ናብኡ ክፅሓፍ ከለ ናብኡ ምስ ከደ ድማ ድንግል ማርያም እንታይ ኮይና ኢልዋ ናይ ዕለተ ሕርሳ በፅሐ በኩር ወዳ ድማ ወለደት ኣብ ዘፅልልሉ ዝልቅስሉ ዘዕርፍሉ ቤት ስለዘይነበሮም ድማ ኣብ ምዕማል እንታይ ገበረቶ ኣቐመጠቶ أبونا كان بيقولات ليش تسيوم كسلين كلهم دايرين أبناء أوزورك نادوال ويقا بنت سلاسين كا ويقا أوزورك زبانة باجور زكاة تجارة ثانية ساعات دايز بلاو أوز هذا تبلك كباسرت بنتي أنا أوز سكبك وستقول بنتي أنا أوز هذا كلامك قصر بلشون بنتي أنا سلنا فتبل بجربتي نسخة سماوي هاتام كنسخة كنت كدو تاباري أقول زبالو إنه نتي كانوا حوي زغروا حوي مغمات حوي بزر عكاد بمدا وحويهم عكرا زي تغل كريستوس بتصوم مالي بطاوس أبي تقول نغس يمان بمساقام أبي أغميت كيو ناس نقل حسب اللغس حلنا كاملة ألا على جنالة ناس نقل نغير لما هيقولوا كبل حلناي ما عمقناي مساجدنا وده كمر من نزنا عيرات بسو كان سافر جمرة كابتي حاسب بالعمرة كابتي نايكروسوس ناوده تحول بمفعول على عليه تقبل نايراسي فكروا عمر كمان تقبل كذا أيوة سحر إزاي إن الله كان السماء مثلنا كتبت باجر تاكم كا تقبل كا باجرتي تقبل كا من تانا كتبل أم بعمال لكسكا من تانا كتبل مقصر بلس وعبي جلعتها ويقول عرب أصل زلوا القلم كاو تاجرات بالجمال كاو جرا بو جرا خلنا تويزل ክርስቶስ ሁሉ አብይኑ ሁሉ ናተነሱ እንታይ ግን መሬቱ ኣብ መብልዕማል ኣብ ገለ መለኳ ዘይብሉ ኣብ ናይ ድኽነት ወላ ንኽውለት ታየሩ ፈቂዱ ፈትዩ ምክንያቱ ነቲ ኣዳም ዝወደቐ ኣዳም ካብ ኩሉ ነገራት ማለት እግዚአብሔር ኣምላክ ሙሉእ ዝነበረ ብርሃን ተጎናፂፉ ለቢሱ ዝነበረ ኣዳም
ግና ብሰንኪ ሓጢኣቱ ንኩሉ ነገሩ ኣጥፊኡ ካብቲ ዝተዋህቦ ገነት ወሪዱ ኣብ ናይ ሞትን ኣብ ናይ ጭንቀትን ኣብ ናይ ስቃይን ኣብ ናይ ጥራይካ ምንባርን ባሮነት ዘለዎ ህይወት ይነብር ስለዝነበረ ንዑ ንኸድር ስለዝመፀ ኣብ ናይ ድኻታት ኣብ መብልዕ ማታ ይኮነ ተወልደ። ስለዚ ክርስቶስ መጀመርታ ክጅምር እንከሎ መልእኽቱ ኣበይ ክጅምር? ብናይ ድኻታት። ሕጂ እውን ተረኣየና ኣብዛ ታሪእና ናበይ ከይዱ? ናብቲ እንዳ ነገስታት ኣይከደን፣ ናብቲ እንዳ ሃብታማት ኣይከደን፣ ናብቲ እንዳ ብልዕን እንዳ መስተን ዝርከቦ ክብሪ ዘለዎ ቦታ ኣይከደን። ኣብ ናይ መልክዓ ሕማማሲ ኣብ ናይ ሰቀቃ ወድንግል ኣብ ማለት ፅጌ ዝክሮ እንተኣ ኮይና ኣብ ዕለ 25 ፅጌ ኢና ነውዕሎ ኣብ መስከረም ክሳብ 6 ሕዳር ዘሎ ማለት እዩ። ኣብ ናይ ሰቀቃ ወድንግል ስንታይ ንብሎም? ንስኺ መሰረድኪ ንትንዓኺ ዘሳለለ ንትንዓኺ ከምኡ ዝገበረ ሂወት ካብኡ ንላዕሉ እንታይ ይግበሮ ነይሩ? ስደት ይግበሮ ነይሩ። ምክንያቱ ንስኺ ሰማያዊ ንጉስ ዝወለድኪ ንስኺ ግና ተሰሚድኪ ይብል። ስለዚ ክርስቶስ ኣብ መጀመርትኡ ንዓና ከልዕልለ ስለዝመፀ እንታይ ነይሩ? ናብቲ ክኸደሉ ዝግብኦ እዩ ዝኸይድ ነይሩ። ስለዝኾነ ናብቲ ሕሙማት ዘለዎ ታይናይናጠይና ዕውራትን ሓንጋሳትን ልሙሳትን ሕሙማትን ይድቁስ ነበር ኢሉ ኣበይ? ኣብቲ ቤተ ሳይላስ ዝበሃል ገበላ 5 ዓይኑ ዘለዎ ገበላ ማይ ዘለዎ ኣብኡ ብዙሓት ሕሙማት ነቲ ናይ ማይ ምንዋት ተገቢሮም ንዑ ይፅበዩ ይነበሩ እሞ እቲ ቀዲሙ ዝኣተወ ይሓው ነበረ። ስለዚ ኩሎም ኣብኡ ይድቁስ ነበሩ ዝተቐዳዲሙ ዝኣተወ ንክሓው ማለት እዩ። ክርስቶስ ድማ ናብኦም ኢሉ ስለዝመፀ ናብቲ ሕሙማት ዝርከብሉ ቦታ ኸይዱ እግዚኣብሔር ኣምላኽ ሕማምና ዝፍውስ እግዚኣብሔር ኣምላኽ ቁስልና ዝጅምንን እሞ እግዚኣብሔር ኣምላኽ ኣብቲ ዘለናሉ ሕማም ኣብቲ ንሓመሉ ንዓና እውን በፂሑ ካብ ኩሉ ሕማምና ክፍውሰና ናብሰናይ ባህሪ ይኹነልና። ቀፂሉ እንታይ ይብል? እናሓንሳ መልኣክ እግዚኣብሔር ናብቲ ቐላይ ወሪዱ ነቲ ማይ የናውፅኦ ነበረ። እቲ ቅድም ወሪዱ ኣብቲ ዝተናወፀ ማይ ዝኣተወ ከዓ ካብ ዘለዎ ኩሉ ሕማም ይሓው ነበረ። ምዕራፍ 5 ፍቅሪ 5 ቀፂሉ ዘሎ ሃይለ ቃል ተተመልኪትና ግን ናይቲ ዓንተ ወይ መጀመርታ ርእስና ዘረዓልናዮ ሕመት ናቶ በገስ ዝኾነ ሃይለ ቃል ንረክብ። ንሱ ድማ እንታይ ዝብል 38 ዓመት ዝሓመመ ሓደ ሰብኣይ ኣብኡ ነበረ። ኣበይ? ኣብቶም መንጎ ሕሙማትን ሓንጋሳትን ዕውራትን ልሙሳትን ኮይኖም ኣበይ ዝነበሩ? ኣብቲ ናይ ምንዋፅ ማይ ዝፅበዩ ዝነበሩ ሓደ ካብ መንጎም ሓደ ካብ ማእኸሎም እንታይ ነበረ? ን38 ዓመት ዝኣክል ዝነበረ ዝሓመመ ዝለመሰ ኣብ ዓራቱ ከይተንስአ ካብኡ ክንቀሳቐስ ዘይክእል ኣብኡ ረኸበ ይብለና። ኣብኡ ነበረ ይብል። እዚ ምሳሌ 38 ዓመት ክብል እንከሎ ንሕና ደቂ 40-80 ኮይና ክንጥምዖ ከለና ወይ እውን 41 ኪላላሶን ክንበል ከለና ምስጢሩ ትርጉሙ ንፈጠር ኢና ወይ ድማ ያለን በልተወና ኩሉ ግዜ ናብዚላ ከዓትቀሎ መቸም ብዙሕ ግዜ ቃል እግዚኣብሔር ኣምላኽ ኣይውዳን። ቃል እግዚኣብሔር ኣምላኽ ኩሉ ግዜ ሓድሽ ግና ኩሉ ግዜ ይመሃረና ይፀባሃርና ኩሉ ግዜ ይድገመና እዩ። ቃል እግዚኣብሔር ኣምላኽ ኩሉ ግዜ እንታይ ዘይምነሶ ዝኾነ ሓድሽ ኮይኑ ስለዝመፀ እግዚኣብሔር ኣምላኽ እናተሓደሰ ዝነብር ኣምላኽ ስለዝኾነ ማለት እዩ። ወይ እውን ኣብ ናቱ እርግና ዘይብሉ ማለት እዩ። ሓድሽ ኮይኑ ንዓና ይመፀና ኣብቲ ናቱ እርጋንን ምናእስን የብሉን ኣብ ባህሪ ንዓና ግናይ ኩሉ ግዜ ሓድሽ ንዓና ምክንያቱ ኩሉ ግዜ እግዚኣብሔር ኣምላኽ ኣብኡ ፀልማት የለን ብርሃን እምበር፣ ኣብኡ ሓዘን የለን ሓጎስ እምበር፣ ኣብኡ ጭንቀት የለን ደስታ እምበር ስለዝኾነ ኩሉ ግዜ ቃል እግዚኣብሔር ኣምላኽ እንታይ እዩ? ሓጎስ ኢና። ስለዚ እቲ ን38 ዓመት ምልክቱ እንታይ እዩ? ኣቦና ኣዳም ካብ ገነት ምስ ተሰውገ እንታይ ገይሩ? ገነት እተኣክል ርስቲ እግዚኣብሔር ኣምላኽ ዝኣክል ኣምላኽ ገሊበ ወይ እውን ኣትብየ ካብኡ ተፈልየ ኣብዚ ይነብር ኣሎ ኢሉ ብሓዘን ይነብር ነበረ።
ስለዚህ ንሳሳን ሾሞተን ዓመት ዝኣክል እንታይ ገይሩ ሱባኤ ኣትዩ ይሴዋን ማለት እዩ እግዚአብሔር አምላክ አንገሮ ይወራን ፈገሉ ስለዚህ ንሳሳን ሾሞተን ዓመት ዝናይ እንታይ ምሳሌ ናይ ኣዳም ንሳሳን ሾሞተን ዓመት ዝኣክል ሱባኤ ዝኣቶ ቡን ማበል ሱባኤ ዝኣቶ እግዚአብሔር አምላክ ብዛሃቡ ቃል ኪዳን ንዑ ንኻድሕን ክርስቶስ ከም ዝመፀ ምሳሌ እዩ ስለዝኾነ ሳሳን ሾሞተን ዓመት ዝሓመ ሓደ ሰብኣይ ካብኡ ነበረ ኢየሱስ ድማ ንዑ ደቂሱ ምስራዮ ነዊሕ እዋን ሓሚሙ ፈሊጡ ክትሓውዶ ትደልየ ኢኻ ኣይልዎ ሓይሙ ከም ዘሎ ሪአሎ ኣብኡ ነዊሕ ዓመት ከም ዝገበረ ይፈልጥ ኣሎ ክልተ ነገራት ኣብዚ የርእየና ወንጌል ዮሃንስ ካብቶም ኩሎም ወንጌላት ብፍላይ ኣቦታት ኣኪል ናይ ወንጌል ናይ ኩሎም ወንጌላት ናይ ኩሎም መፅሓፍቲ ኣኪል ናቱ ርእስ ናቶም ኩሎም ይብልዎ ወንጌል ዮሃንስ ስለምንታይ ንሱ ዝፀሓፎም ፅሑፋት ንሱ ዝረኣዮም ራእያትን መለኮታዊ ራእያትን ንሶም ዝፅሕፎም ድማ ኣዝዩ ዝተራቐቐ ምስጢራት ዘለዎ ፅሑፋት ስለዝኾነ ከም መበገሲ እንተራ ወሲድና ወንጌል ዮሃንስ ምዕራፍ 1 ምዕራፍ እንታይ ዝብል እቲ ቃል ብቅድሙ ነበረ እቲ ቃል እውን ኣብ ኣምላኽ ነበረ እቲ ቃል ንባዕሉ ኣምላኽ ነበረ እናበለ ይፅሕፍ ከምኡ ዝፀሓፈ ሃዋርያ ካብቶም 4 ካብቶም 3 ወንጌላት የሎ ብሸቅ አንሱ ማለት ነው ኣብዚ ድማ ብክልተ ነገራት ንኽረዳእና እዩ ነዚ ክትሓውሎ ትደሊ ኢኻ ክብል እንከሎ ክርስቶስ ይፈልጥ ዶ ኣይፈልጥን ክርስቶስ ልቢ ደቂ ሰባት መርሚሩ ክፈልጥ ይኽእል ኣይክእልን ምክንያቱ ኣምላኽ እዩ ንኩሉ መርሚሩ ክፈልጥ ዝኽእል ኣምላኽ እዩ ንኩሉ ሓይሊ ዘለዎ እዩ ገና ከም ዝኽእል እንከሎ እንታይ ከም ዝብሎ እንታይ ክምልሰሉ ከም ዝደለየ ይፈልጡ ስለዚ ኣብዚ ንክልተ ነገራት ክርስቶስ ነቲ ኣብ ንሳሳን ሾሞተን ዓመት ዝኣክል ሓሚሙ ኣብ ዓራት ዝነበረ ንክልተ ነገራት ሓቲትዎ እቲ ቀዳማይ ነቲ ቅድሚ ተባሂሎ ናና ክርስቶስ እንታይ ኢሉ ፍፁም ናና ሰብነትና ወሲዱ ፍፁም ኣምላኽ ፍፁም ሰብ ዝተሰገወ ስግው ቃል ተባሂሉ ይፅዋዕ እቲ ናና ናይ ሰባት ፍፁም ሙሉእ ወሪስዎ ስለዚ ሰብ ናይ ሰብ ባህሪ እንታይ ንኩሉ ክፈልጥ ንኩሉ ክመርምር ኣይክእልን ስለዚ ነቲ ኩሉ ክምርምር ዘይክእል ንኩሉ ክፈልጥ ዘይክእል ስጋ ከም ዝተዋሃበ ንዕኡ ቦታ ንኽእል ንዕኡ ኣነገብር ንዕኡ ከም ዝተዋሃበ ንኽፍልጥ ንክነግር እንታይ እዩ ክትሓውሎ ትደሊ ኢኻ ኢሉ ሓቲትዎ ጥንተ ትስብእቱ ነቲ ጥንተ ትስብእት ኣፍልጦ ንክህብ ነቲ ንኩሉ መርሚሩ ክፈልጥ ዘይክእል ስጋ ከም ዝተዋሃደ ኣፍልጦ ንክህብ ክትሓውሎ ትደሊ ኢኻ ኢልዎ እቲ ካልኣይ ከ ኣብዚ ሓለፈ ሰንበት ምሕጁን ክመሰልኩም ኣብዚ ሓለፈ ሰንበት ኢላ ነርና ክርስቶስ እዚ ኩሉ ክክረት እዚ ኩሉ ነገር ክበፅሖ እዚ ኩሉ ነገር ክህረም እዚ ኩሉ መከራን ጭንቅን ክበፅሖ እንታይ ይበለን ኣይተዛረበን ስለቶም ክፉእ ዝገብርዎ ክፉእ ኣይመለሰን ስለቶም ዝፀልእዎ ኣይፀልአን እምበሽ ኸማን ኣቦይ ዝገብርዎ ኣይፈትኖም እሞ ኣይጎረሎም ኢሉ ይቕረበለሎም ሓንቲ ነገር ግን ኣብ ሓንቲ መዓልቲ ግን ተዛሪቡ ኢልና ነርና ኣብ መዓልቲ ተዛሪቡ ነይሩ ዝክረና ኣብ ቤት ቀያፋን ሃናን ቀያፋን ዝበሃሉ ሊቃነ ካህናት ዝነበሩሉ ኣብኦም ኣብ መንጎም ተጠዋቢሎም እናሓተትዎም ከለው ንስኻስ ንጉስ ኣይሁድ ዲኻ ኢሉ ምስሓተትዎ እንታይ ኢሉ ክርስቶስ ንስኻ እኮ ትብል ኣለኻ ኢሉ ምስ መለሰ እዚ ሰብ እዚ እዚ ንሳሳን ሾሞተን ዓመት ዝኣክል እንታይ ዝገበረ ሓሚሙ ዝነበረ እሞ ዝተፈወሰ ዝደሓነ መፂኡ ንስኻስ ንሊቀ ካህናት ዝኣክል ከምኡ ኢልካ ትምልሰሉ ኣለኻ ኢሉ ዝፀውዖ መን ነይሩ እዚ ንሳሳን ሾሞተን ዓመት ዝኣክል ዝሓሚሙ ዘተንስኦ ሰብ ሽዑ ክርስቶስ እንታይ ኢልዎ እንሆ ክፉእ ነገር እንተራጊየ ስለ ክፉኡ ዝገበርክዎ መስክረለይ ሕማቕ ነገር ዝገበርክዎ እንተልዩ ስለቲ ዝገበርክዎ ሕማቕ እንታይ ገበረለይ መስክረለይ ስለ ፅቡቀይ ስለ ፅቡቅ ዝገበርክዎ ግና ስለምንታይ ከምዚ ጌርካ ትፀፍዓኒ ኣለኻ ሕማቕ ነገር ተራጊረ ኣለኹ ኮይነ
إذا سحما زوجة زنزير كالكا تقولن مسك كالكا خصوصاً سلتي كم عالم سلاسة شو من عمز أكل حمل كالو سنبكا زي سافو غاقن سلاسة نجار زين سلامة كاتسر عملنا إذا النبي سلاسة نجار تيجا على لتعرات سلاسة شو من عمل تأكل سكرتك تسكي ما نقد كيس جوال بعيد نمن تاعي أجل بتسمعني سيدي كايا نبعي سلاسي نحراون ناتي نزغم سيسكبر زلو أنا بزي بلادك أنا نخيبتو أنا نخيبلتكو وأنا بزي بلادك يعويني نغيرن أيو فقال حاجب زيادة عمله نقول نجار زجاجة تزبط فقال إذا حدد بزي فقال زغنا نجارك أيقبل أبونا آدم نشوعت عن مزاكل أبنت كاميدو جنا إجابة عمله ذهبوا حق التزاز المستحسن لا يقولوا رأيهم كان زلوا فلتما وصل استخدمهم لما تحابوا يبلن عوان أب أوريزة فترات معراض ثلاثة زلوا أب فقري حموش تجميل لعل تعزلوا أفضل شو من تزلوا هاي كان دايما أوريزة فترات معراض ثلاثة فقري شو من إنه لما مريت مسمسية مسول ولا دمس جاهير تسمعه كم زد ما بله أدم أبي الله خازوقك እግዚአብሔር አምላክ ነው ሁሉ ዝርግል እሱ ነትዝራን ዘይብራን ዝበቀራ አቦታና ሊቃውንት አብቅዳስ ካብ አመት ነው ወይ አጽሮት ሃይማኖት አይልማለሁ ናምን ባባ አምላክ እግዚአብሔር አባዚ ብሉ ገባሬ ሰማያት ወንዝ ያስተሪ ወዝቂ ያስተሪ ሰማያትን ምድር ዝራን ዘይራን እንኩሉ ዝበቀረ በሐደ እግዚአብሔር አምላክ ያገብር ናአምን نسكن نجم نزرعن زيران كارعين جاي برامة تخومين زخوان يلون كله عاد تحكيون عاد تقول ترنيو ونادوا أبغى يقول سامو تاسين تايلو إنه نجاي برامة زي يهريدن تربيتن للعلم ديارن لتحت المراد عاد مدرسة قبل نزرين تحت المثلو عين تيابلونو فمون عام مدرس ولا غير كان زغرة نخال عليون ينسب اليوم من هذا القصص يعني عن هاي كله هلوي كله عجيبي إذا نسوق نايلو آدم أبي الله بنيادو حاجة كيلو كاتب زاد يعني عن لحظة كنت يوم فن كم زغالسة كم تدفعوا أدفعوا بلان كم تدفعون كم يقوم وزن بريتندو سلازي انتهي الويو كامزا أمزيان مستوالة ناي موتها إلوانيو سلازي ناي موتها إلو زناقرو نلو أمنقو نظر تزازي إيسا كاواي هكا كنزلها فلات نخبن ምክንያቱ ሁሉ ነገር ወዝበን አቢኑ ዝጭበት እንክንሱ አምላክ እና በለዘ ሆነ ታይሮ ካባይ ጠፊኻ ከምዘለኻ ነኸበለ ካብኡ ኪዞ ከምዘሎ ንኸብል አዳም አብያ ኣለኻ እዩ ስለዚ ክርስቶስ ድማ ነዚ ነገር እዚ ነዚ አዳም አብያ ኣለኻ ኢሉ ተፀውዐ አወይ ዘፍጥረት ምዕራፍ ሰለስተ ካብ ፍጥረት ሳንድ ተጀሚሩ ዘሎ ድማ እንታይ ኢሎ እሞ አዳም ሓደ ካብ ካህና حالهم كمان وهذا سلاسي بغاية الكحمة هذا إلى يود ما خير له نزار على ما يود يوم ما ينبرز تنقول خاب جنة نوس عيو كنزل زي الله ينبر الزمان تايو إنه حابة كم كمان الزمان تايو كمان تيو كريستوس سلانة نبي شوي تعدان تكيزلو كريستوس بموهادو نبيله ፍጹም አምላክ ፍጹም ሰውኑ አባና ከምስ ተወልደ ለዘነገረና ማለት ነው ስለዚህ ነገር እዚ ነዚ ነገር ዝፍጽም ከም ዝመፀ ንኸረድ ተሓውሎ ተለሊኻ ኢሉ ሓተቶ እድረውንጋ ወይታ የትማይ ምስተናወዘ ናብ ተኸላይ ዘውርደን ሰብ የብለይን ኣነ ተሳዕ ዝመፀ ድማ ካብ ቀዲሙኒ ወረድ ኢሉ መለሰሉ እድረውም ከም ዝኽብል ከሎ نسون كريستوس لو حموش علاج زاك نسبي يسعوا خمسة بس لزراعة
إنه هاتون هذا سعادتي إلى ذا يقولون ما كلام نسيم المسلمين يقولون عنه يأتوني غني لسه حسبين زي حق زني بالله يزنزل ناري نسوا عملهم غانو تاي قبلنيهم أي بلدان جنازلو نسوا من حال كم غانو أي بلدان زلو أبي كايرا سبلوسكين أبتماي نايمورات نايمورات سنين سبلو ماي أو زورنا نزيب الليمو بخامة تحوي زي تنسوا ما كايروش راسه تنسوا عرات كليكا كي بروي تنسوا ما كايروش عرات كليكا كي بروي تقول ترى حسن كلام رمضان كان لي أنا وحنا أبزين كنت نقرأ كريستوس أبتعمل مجرد تايلانديا تحولوا تدلي خازنن هذا كان تكيريو لازم ما كان له كريستوس الذي تنده تسويد كريستوس عمله كنسو نتي حبات فل زي كل سجانا أكثر كم زلمة الأرض نايل تحولوا تدلي خازن حطه السرابيلو تنسوا مع عرضك العلكة كيتو هوايات ساكان كلهم كبسان يزايرنا النساء تحوي قلوبهم اليوم مع هوايا أبوها مع سلامنا يدرسني يوحنس أبي مارس كانوا قالوا أبي مارس أيضا حالا أو بنزل لمن عمو قال كان سنتك مسيره نوم لمنه يدرسنا نقول دوسيرو أتوك كاتن مثلنا ولا كمان يقدر الله هاي ولا أنا حتى لقى زمركا نقول أهلين وغيره بس يسوع كريستوس تنسمه طلعت في اليوم أيوة تنسمه طلعت كيد لا تحوم حاميمو أبي دوار اسمعوا وين تنزلوا اليوم سودريهم حبابيهم كابزو أبي أقولهم على أن تدري تمارس أمثالهم منادو بصراحة أنا ودنا عدنا واستلمنا اليوم أنت زي ما كنت تقولنا إحنا نتوب هذا كل نتوب سبحانه كلنا بيجبنا وعلناك وكمان كلنا بيجبنا مهما زي كذا حدا معنا نزوم خلنا لا يزال يوماتو كل جيل هو ما كلهم كنا نوصل كنا سأكل زي ما ناس كم هذا كده أكلنا كنا كان بنات زي بتاعتيه لوكم ويكال يسيرون يشكرون تايرون يعني هم أبغى ما نسوي أبغى تكمسان بريمون زور أبغى سحب كلمات نعيد فترة ولا بيجي كل أبو هم مثلا على المساحات صدقوا عن تريها زور شو أبغى بيتوازيهم صدرهم غلطهم ويكا لوكم جم بلاي تحيزهم يمسهم بسألة أبغى كلام بريمون طب إزاي عم لاخذ نحنا بغداد تقول لنا كله ويكاو نحنا وكان بيجي جاي رامنا كله سنقولنا بغداد كوانا كله تسبكبر سايز نادو اتذهبنا نعناون تاي كما على تسباونا زورو نشدي التي أبي زلو صدقا لتسكاب سلساي سماي زاكل زور صعبو صدقا نسو بحني تخيلوني أدعي مثلا يعطس نجوزيو سخاون لازم زساقيا نحنا تواه بنبيل عليك سبحانه أزرو كاب تعبي كاب قرعات كاب أننت زي حق حنا كان صوابه هنا كل نجاقات من أقول أبوينا أبونا قد من أقول نعنا نبرد وينعنا لا تنغي عليك بزيكم كايلو إنه سنت حامس كانت صوبين دايقبل صلاة يقولوا بزيت ما يشكروا نسو كاد دوي وتزي حمامه እግዚአብሔር አምላክ ወዘን ዳርወል ይወስለ ዘለ ያበል ዘይ ሐው ባይበ ምክንያቱ ተጣንዲን አይለክ ሰባት ዕላማ እና መጀመሪያ ወዳዳ መንግስት እግዚአብሔር አምላክ ሙራስ ስለሆነ ማለት ነው። ስለዚህ አብዚ ኃይለ ቃል ዝንራሪና ፈይና ማለት ነው ናይ ሐዋርያ ቅዱስ ዮሐንስ ዘጽሕፍና ዘሎ ነገረ ትስብእትን ነገረ ስጋውያን ተዋህዶ ቅዱስ ቤተ ክርስቲያን እትምህርና ማለት ነው። ኦርቶዶክስ ተዋህዶ ማለት ጽኑዕ ተዋህዶነት እትምህር ማለት ስለሆነ ካብቲ ወንጌላት ካብቲ ዓበይቲ ቃላት ሐዋርያ ቅዱስ ጳውሎስ ሐዋርያ ቅዱስ ዮሐንስ ዝምረና ኃይለ ቃላት ሓደ እዩ ማለት እዩ። ስለዚህ ካው አምከረም ወርት ሰማይ ቦሉ ወሐወያ አራቱ አድሉን ከረ ተማዓትያ ሰንበት ነበረ ስለዚህ አይሁን ለተሐወያ ሰማይ ሎሙ ሰንበት ስለሆነ አራት ተጸው አይከረካን ይቦሉ መስልና እዚህ አወያን እዩ አራት ቃልታ ከይዘረን ኢሉ መለሰለው
كل ده نقرأ حاجات من المزيد نحن أبيوتنا نقرأ مزيد بأنا أبيوتنا نقرأ مزيد بأنا حالة ناي أيود حطه ويود ناي أيود زربا أيود ناي لما نتسابتي منا أصينا درينا أبزي منا أبزي نتسابتي حامم بتاعو بينو أبدي أبيكم زرب أبدي دم أبغى أعمله بتسايرة أو فقط سازان شو مثلا عام زاكل عرضو كم سنة بقى يبديو نسنا كذا كله أنا بدأتو سلام حوايو كسب كنت ستعمل تجرلو بقصلات هابت سنة ورا نايموت حمام تنسيو عرضو على العلق خير كله بوس زي النمو سنوات تجربة بسنوات معتس عرض كسرك أجل أبيوتنا أكاديمنا فلت ولا بعدنا نقول إذن نقول حقن إذن نقول أسرحن إذن نشرح أسرحن ندحنتنا بتعامل آسيو بدائن فتي قال علينا أبيوتنا مستقبل زيادة بس قبلنا أنصاروا إن نقول أسرحن أسوينا للبلد كابتنا يكون أيوة الحطة راح أكل لما إذا حاول ما نايلو إذا حاول نيمبر عراتك عريتك في زمان نيمبر أنا زايبورد عراتك العين وين تسكي من خيس حاسة نبلن قوم اللي ثاني نبلن أنت لا إذا حاولني أيلني عراتك العين فعنده إيه كين عليها بعانو بفقاري زي كونس بعاليو يحوين نخيلو ماشي مرتاح كشسيليو تتحولوا تلاقيها زي حطة أجرو حادي وجرو نزل ما كاين علينا كريسماس نتت أنت تسويت سلاهم زلابسة ندخل زي سلاهم زلابسة أفريقيا الغربية هذا أيضا نسوا أبحللو تنقل كان زلوا أبحللو نعمل أن زي بيو أبحللو نتسقوا لتعملون كذا حد كان زلزال زلزال أيوه لا تذكر الكاز المداني لا تذكر الكاز الحد طيب تذكر الكارو تلاليها زمن حط حديث مالك እግዚአብሔር አምላክ ክንደዝ ዘአክል ድሕነት ክንደዝ ዘአክል በረከት ክንደዝ ዘአክል ጸጋ ተዋሂቡና ብዘይ ምፍላጥና ረጊፅና ድንገር ኮለና አቤት ምክንያቱም እዚ ንሕና እዚ ቤት እዚ ተቐሚጥናሉ ዘለና እዚ ቤት እዚ ደውልናሉ ዘለና ኣብ ቅድሚና ድማ መኣዲ እግዚአብሔር ኣምላኽ ክወርድ ከሎ ነዚ ነገር እዚ ከይተቐበልና ክንከይድ ከለና መላእክቲ እግዚአብሔር ኣምላኽ ዝረግብሩ መላእክቲ እግዚአብሔር ኣምላኽ ብኢሎም ዘይትክፍዎ መላእክቲ እግዚአብሔር ኣምላኽ ቆልዕ ኢሎም ካብ ብግቡእ ክጥምጥዎ ዘይክእሉ ምክንያቱ ኣብ ወንጌ ኣብ ትንቢተ ኢሳያስ ታይልና ኣሎ መላእክቲ እግዚአብሔር ኣምላኽ ነቲ ዝግበረሎም ነገራት ኣብ ቅድሚ እግዚአብሔር ኣምላኽ ደኹሉ ከለዉ ሽዱሽተ ክንኾን ዘለዎም ረኣይ ንእግዚአብሔር ኣምላኽ ኢሳያስ በተኸታተል እንታይ ኢሎም ነይሮም ገጾም ይሽፍኑ ብክልተ እግሮም ይሽፍኑ ብክልተ እግሮም ድማ ይበሩ ነበር ኢሉ ገጾምን እግሮምን ናይ ምሽፋኖም እንታይ ናይ ነራ ምሕዝሙ ተባሂልና ነይሮም ካብቲ መለኮታዊ ሓዊ ዝወፅእ ንኸይነዱ መለኮታዊ ሓዊ ከይነደድና መለኮታዊ ሓዊ ከየቃፀለና መለኮታዊ ሓይሊ ኣብ ሂወትና ኣብ ስጋና ዝኾነ ነገር ጉልኣት ከያውረደ ሂወት ዝህብ መለኮታዊ ሓዊ ተባሂልና እናንተ ነገሩ ክንዚ ዝኣክል ምሕረት እንድሕረት ተገይሩሉ ንሱ እግሬ ዘሕወየኒ ደኣንበር ባዕዳይ ኮንኩን ካብ በለ ንሕና ውተን ገባና ማለት እዩ ናብ ቤተ እግዚአብሔር ኣምላኽ መፂና ድሕነትን ሂወትን ተቐሪብልና ኮንሎ ኣብ ቤቱ እንታይ ንገብር ኣለና ገና ይበፃሕውን ገና ንእሽተይ ዘለኹ ዋ ገና ኣባዘይ ስራሕ ቦታ ይብሎ ገና ኣባ መቸም ኣነ ወይስ እንታይ ብኸመይ ክትርጉማ ይደሊ እዚኣ ገና ኣይዓንበብኩ ዘለኹ ገና ንእስነተይ ገና ሓጢኣት ኣይፀገብኩ ዘለኹ ገና በቃቲ ናይ ዓለም ፍትወት ተገበርኩ ዘለኹ ኣይ በቃ ኣይፀገብኩዎን ኣለኹ ገና ዘለኹ ምባል ናብ ቅዱስ ቁርባን ዘይምቁራን ማለት ንእግዚአብሔር ኣምላኽ ንምርካብ ናብ እግዚአብሔር ኣምላኽ ምስካዕ ድሌት ኣይሓደረኒ ዘሎ ኣይመፀኒ ዘሎ በቃ እቲ ዝሓጥ ናይ ዓለም ዘሎ ንሱ ይመፀኒ ንሱ በቃ እሱ ደስ ዝብለኒ ዘሎ ምባል ኣብ ልዕሊ እግዚአብሔር ኣምላኽ ድማ ምሽጥዕላል ኣብቲ ልዕሊ ዝተገብረና ድማ ምሽጥዕላል እግዚአብሔር ኣምላኽ ካብ ተፀዊሩ
كلنا قبله نابت صدقوا فتحنا እግዚአብሔር አምላክ ሰናይ በዓል ይሁንና ከንዚሉ እና ተጻለው ከለ ይባር አቤተ መቅደስ ክርስቶስ ረከበማ እነሆ ካፍተ ሓዊር ሓሚም ካሉ ዝነበረ ሕማም ተፈውስካ ድንካ ኣለኻሞ ዳግማይ ካብኡ ዝኸፍእ ሕማም ንኸይረኸበካ እንታይ ግበር ደጊምካ ኣይተኣብስ ደጊምካ ሓጢኣት ኣይትግበር ደጊምካ ኣይትበድል ክርስቶስ ወይነ ናብ ሕሙማት ይመጻእኩ ለጻድቃን ጽዎ ለጻድቃን አኮል ኃጥአን ለንስሐ ከንዝበሎ ክርስቶስ ላይሉ ኣብ ቤት ስምዖን ለምጻም ጻዕተወ ዘመሩ ሰበይቲ ዝነበረት በቃ ተጣሒታ ብኩሉ ዝገበረቶ መፅያ እግሩ ምስ መዝመዘቶ በንባዓታ ገራውን እግሩ ምስ ተልቅየቶ እንታይ ኢሉ ተባሂላውያን ኣብኡ ዝነበሩ ፈሪሳውያን እንታይ ኢሎም እዚ ሰብ እዚ ጻድቅ ነይሩ እንተዝኸውን ነይሩስ እዚ ሰብ እዚ ነቢይ ነይሩ እንተዝኸውን ነይሩስ እንታይ ይገበረ ነይሩ እታ ተትንክፎ ዘላ ሓጢኣተኛ ምኮና ገለጠ እሞ ካብኣ እንታይ ይገበረ ከባይ ረሓቂ ንበላ ነይሩ ኢሎም ምስ ሓመይዎ ክርስቶስ ድማ እንታይ ኢሉ እንሆ ንሓኪምሲ ሕሙማት ዳ የድልይዎ እምበር ጥዑያት ኣይኮኑን ዘድልይዎ ወይ ድማ ናብ ሕክምና ዝኸዱ ሕሙማት ዳ እምበር ጥዑያት ኣይኮኑ ስለዚ ኣነ ድማ ንጻድቃን ዘይኮንኩስ ንሓጥኣን ክትፅውዕ ዝመጻኹ አቤት እግዚአብሔር አምላክ ክንመጽእ ከለና ወይ ናይ ክህነት ልብሲ ለቢሱ ዲያቆን ካህን መዘምር ወይ ናብ ቤተክርስቲያን ዝመላለስ ነፀላ ዝተኸድነ እዚኻ ኢልና ንብል ካህን ኮይኑ ዲያቆን ኮይኑ ዝኾነ ናብ እግዚአብሔር አምላክ ዝመላለስ ንእሽተይ ጭንቃ ተኣክል ሓጢኣት እንደበሊትናሉ ክሳብ ክንዳ ኮናዖ ኣስዒና ንብል እግዚአብሔር አምላክ ግን ክሳብ ክንዳ ይኾን ሓጢኣት ነገርና ይገዳሎ ጽርና ይኸይዳሉ እግዚአብሔር አምላክ ሕጂውን ንስሓ ዝኸውን ልቦና ዓይነ ልቦና ይኽፈተልና ኣለና ብሓንሳብ ኣለና ዶ ነዊና ድ ወዲና ኢና ንሕና ኣብ እስላም ሕጂ ደው ኢልና ዘለና ብናተይ ክሸቀሎም ሕጂ እስኪ እዞም ቤተ ክህነት ኣብዚ ዘለዉ መለይዎ እዞም ዝጅቆም ሕጂ እንታይ ኣለዉ ኣብዚ ጠጠው ዝብሉ መለይዎ ንነፍሶም ጥራሕ ኣነስ ክፀድቅ ጥራሕ እየ ዝደሊ ንነፍሲ ሓራ ንኸውፅ ደስ ሰዓት ለይትሱ ኣብ ዝትሪኦም ዘለዉ ሰዓት ለይትሱ ሰዓት ሓደ ለይትሱ ኣብዘይዓዙ ሰዓት ሓደ ስለዓብ ንሕና ሰዓት ናይ መፅእ ኣብዚ ናይ መፅእ ዳጋ ኣብ ፍርቂ ዳሴ ንመፅእ ምክንያቱ ፍርቂ ዳሴ እዚ ፍርቂ የለን ሰብኣይ ሞለም ኣብ ሞላታ ቅዳሴ ኢና መንግስቶም ንሪኦ ሳብ ክንስ ተፀቢዩ ሳብ ቅዳሴ ኣትዮም ስጋባ ቆሪቦም ዘቕርቡና ግን ንምንታይ ስለ ዘልዮም ንዓና ህይወት ንረክብ ስለ ዝደለዩና ናብ ቤተ እግዚአብሔር ኣምላክ መፂና እምበኣር በቲ እንሪኦ በቲ እንገብሮ በቶም ንእሽተይ ብዛዕባ ምንታይ ንገብር ይብልና ብዋሕ ሓጢኣት ዝባ እዚ ከምዚ ዝኣመስለ እናበልና ክንከይድ ከምዘይብልና ናብ ቤተ እግዚአብሔር ክንበፅኾና ብንጹህ ልቦና ብንጹህ ሕሊና ክንመፅእ ከም ዘለና እግዚአብሔር ኣምላክ ይዕድመና ኣሎ ስለዚ እምበር ነዚ መጻጉዕ እንታይ ኢሎ ኣሎ ኖ ዳግም ካብዚ ከንታ ሓጢኣት ከይበፀካ ምክንያቱም ዝበልናዮ ወላ እኳ ክርስቶስ ንዓና ንኸድሕን ኢሉ መፅኡ ንኩሉ ሰብ ካብ ኣዳማዊ ሓጢኣት ንሕና ብኣዳማዊ ሓጢኣት ናንቢል ተደልሚና ምሽ ኩሉ ወዲ ኣዳም ዘበለ ፀሊም ቀይሕ ፃዕዳ ዘይብሉ ንጉምኑ እንታይ ገይርዎ ክርስቶስ ኣብ ዕለት ዓርቢ ንሙን ናታ ገይርዎ ካብ ምንታይ ካብ ኣዳማዊ ሓጢኣት ንኩሉ ሰብ ብዕለት ዓርቢ ከም ዘብሰሶ ናታ ገይርዎ ካብቲ እስበት ካብኡ ተገይርዎ ኣውፂዎ ብልዕልዩ ንዝመፅእ ግን ንኩሉ ሰብ ብፍቓዱን ብድልየቱን ኣበይ ይደሊ ናብ ቤቱ ክመፅእ ይደሊ ስለዚ ክርስቶስ ናብዚ ቤት ኣባጊዕ ናብ ሕሙማት ዝርከብሉ ምምፁ ምስጢሩ ናብ ሕሙማት ከም ዝመፅእ ካብ ሰማያት ሰማያት ነዚ ሰብ እዚ ድማ ከምኡ ኢሉ ሓቲቱ ድናኸና ኣብ መወዳእታ ብሓጢኣት ምውዳቑ ድማኒ ንኩሉ ሰብ ብፍቓዱ ሓጢኣቱ ካብ ሓጢኣቱ ናፃ ወፂኡ ብፍቓዱ ናብ መንግስቲ ኣምላክ ብምርጩ ከኣቱ ከም ዘለዎ ንምህረና እዚ ኢልና ማለት እዩ ስለዚ እግዚአብሔር ኣምላክ ብዝተዋሃበና ጸጋ ከመርገልና ብዝተዋሃበና በረኸት ካብ ርምሴና ካይገፈፈ ናብ ታሪክ መፅእ መንግስቱ ከምቲ ሕጂ መሪና ዘለና ከምኡ ገይሩ መሊኡ ኣብ መንግስቱ ብፃዕዳ ልብሲ
ይደግፈና ይደርሰና ይቀድሰና ይባርከና አይነ ልቦናና ይክፈተልና ሰማርና አብና ያደልና እግዚአብሔር አምላክ ወስብሐት እግዚአብሔር ወለወላዲቱ ወለመስቀሉ ክቡር አሜን። አሜን። ለቆና ታይስራና ታይስራና እግዚአብሔር አለበለስራና እሺ ወስነት ይራጣው አሁን ለመዝሙር አሁን ባፈይዙ አሜን። እሺ ወተዓቃበት መዝሙር ተስላሴ አሚና ሐይና ተዘጋ Because
توصل زماري ملاك يسمعنا زماري ملاك يسمعنا بالقانون زماري ملاك يسمعنا حاولنا زبط زبط صباح كلام سريت علينا توم نزل كاب ساعات فارس كاب ساعات شدشة نعيشة سريت علينا أبوتنا برا خبطهم كون نجار سنة فارق لنا قال نبرة وإجا كتاب من حملات الهري صباح تلوثنا تي قطري خلوش عماتي مفهوم مثلي صراحة جي زمن أنا بتعرفي كنا نوصله حضرات البرسان قال عبدي قال إحنا متنا نبي عبد البرسان منع كني عبدي بيت هكذا سلام لنا والجزائر رئيس الجمهورية الجمهورية سلام من بيت نعجي عيد نعجي سلام توحيسها ظهر الجاي هنا كيناتو بالأرسان حضرات لنا أبونا بصرف عجلنا إيش تاني أولين درس ولا تاني موسى تاني كسائدا حاجة زلماتي أي مسعى صار نقدر أولين درسنا أو مسكنا سلاسلنا أو زوجنا نهضم نحرق مسكنا بقى يعني نشتغل تاني أولين درس كلام حاجة زينا نزحف كلاي أبتنا كذي قربان دلون وانسي بزوج زوجان كاي هونالو نريد لنا كل سجمات أبزي يعصون زوجان كاي تجبرنا إذا حايش زي ما حطيت فرمتي أنت الحاجة من هذا الرحيم أيضا بحالات تصريحنا زمر يعصو بمر لسه تقرر الإنسانات ولا